ሰላም ዝኸበርኩም ተኸታተልትና፣ ከመይ ቀኒኹም? ለሰ ስፖርት ዝተፈላለየ ናይ ውሽጥን ናይ ደገን መደባት ሒዛ ቀሪባ ኣላ። ምክትታልኩም ብኽብሪ ንዕድም። ኩዕሶ ሰኪዐት ኤርትራ ካብ ፈለማ 60ታት ኣትሒዙ ከም ዓውዲ ስፖርት ካብ ዝሰላሰል ንደሓር ክሳብዚ ሕጂ በጺሕዎ ዘሎ ደረጃ ዝድህስስ ትሕዝቶ ጋዜጠኛ ስፖርት ኤፍሬም መኮነን ኣብ ንኡስ መደብ ሌላ ስፖርት ካብ ዝተፈላለየ ጽሑፋት ምውካስ ኣቕሪብዎ ኣሎ። ኩዕሶ ሰኪዔት ኣብ ኤርትራ ከም ኩዕሶ እግርን ቅድድም ብሽክለታን ክሳብ መወዳእታ 1940ታት ኣዝዩ ፍሉጡን ዝውቱሩን ኣይነበረን። ኢጣልያውያንን ግሪኻውያንን ድሒሩ ኣብ ግዜ መግዛእቲ እንግሊዝ ድማ እንግሊዛውያንን ኣሜሪካውያንን ዝያዳ ክጻወትዎ ተራእዩ። እቲ ንጥፈታት ዝያዳ ኣብ ኣብያተ ትምህርቲ ብመንእሰያትን መምሃራንን እናተዘውተረ ብምምጽኡ ከም ዓውዲ ስፖርት ኣብ ሕብረተሰብ ኤርትራ ብሰፊሑ ክተኣታቶ ከኣለ። ጸወታ ኩዕሶ ሰኪዔት ካብ 1950ታት ንነጀው ኣብ ኣብያተ ትምህርትን ትካላት ምድላው መምሃራንን ተዘርግሐ። ሓያሎ መንእሰያት ፍቕሪ እቲ ዓውዲ ስፖርት ሓደሮም። ኣብ ኤርትራ ዝነበሩ ወጻእተኛታት ኣውራ ኣብ መደበራት ሬድዮ ማሪናዮን ቃኘውን ዝነበሩ ኣሜሪካውያን ዝተፈላለዩ ጋንታታት ኣቖሙ። በብቑሩብ እውን ብደቀባት ኤርትራውያን ዝዝውተረሉ ባይታ ተፈጥረ። መንእሰያት ተምሃሮ ኣስመራ ጋንታታት ብምቋም ንኩዕሶ ሰኪዔት ንምምዕባሉ ሰርሑ። ብዝነበረ መግዛእታዊ ምሕደራ ብፍላይ ከኣ ዓሌታዊ ኣፈላላይን ኣድልዎን ጽቡቕ ክስጉም ኣይከኣለን። እተን ናይ ወጻእተኛታት ብፍላይ ኢጣልያውያን ጋንታታት ምስ ደቀባት ኤርትራውያን ተሓዋዊስና ኣይንጻወትን ኢና ዝብል ድምጺ ኣስምዓ። ብሰሪ እዚ ጋንታታት ደቀባት ንበይነን ንጥፈታተን ክቕጽላ ተገደዳ። ዝርካበን ናይ ደቀባት ጋንታታት ብመምሃራን ዝተዓብለላ ብምንባረን ናይ ገዛእ ርእሰን ጽልዋ ፈጠራ። ብርክት ዝበሉ ተምሃሮ ደድሕሪ መምሃራኖም እናኸዱ ሰዓብዎምን ኣተባብዕዎምን። ከምዚ ኢሉ ድማ ጸወታ ኩዕሶ ሰኪዔት ዝያዳ እናተዘውተረን እናተፈትወን መጸ። ጋንታታት እውን ክቖማ ጀመራ። ገለ ካብ ቀዳሞት ክለባት ጋንታታት ኤርትራ ኣብቲ እዋን ዝነበራ ጋንታ ደጉዓሊ፣ ጋንታ ሰላም፣ ጋንታ ኣዱሊስ ከምኡውን ጋንታ ኣፍሪቃ ነይረን። እዘን ክለባት ሓያሎ ሰዓብቲ ከፍርያ ስለ ዝኸኣላ ድማ እቶም ጸለምቲ ኤርትራውያን ኣይንጻወትን ብምባል ተሓሲሞም ዝነበሩ ወጻእተኛታት ሓሳቦም ብምልዋጥ ከይፈተዉ ምስ ኤርትራውያን ተሓዊሶም ክጻወቱ ተቐሰቡ። እቲ ንጥፈታት እናሓየለ ድሕሪ ምምጽኡ ድማ ጋንታ ኦሎምፒክ ናይ ቤት ትምህርቲ ግሪኻውያን ኣስመራ፣ ጋንታ ቃኘው ናይ ኣሜሪካውያንን ካልኦትን ክምስረታ ከኣላ። እቲ ውድድር ዝያዳ ማዕበለ። እዚ እናኾነ ግን ዝበዝሑ ደያኑ ናይቲ ውድድራት ወጻእተኛታት ብምንባሮም ኣብ ልዕሊ ኤርትራውያን ርኡይ ኣድልዎ ይፍጽሙ ነበሩ። ምስ ግዜ ግን ኤርትራውያን ስፖርተኛታት ነቲ ዘጋጥሞም ዝነበረ ኣድልዎን ጸቕጥን ብትዕግስትን ተጻዋርነትን ስለ ዝበድህዎ ክእለቶም እናማዕበሉ ክኸዱን ዋናታት ባዕሎም ክኾኑን ከኣሉ። ካብ 1960ታት ሓያሎ ጋንታታት ክምስረታን ሰሓቢ ብቕዓትን ጸወታን ከርእያን ከኣላ። ጸወታ ኩዕሶ ሰኪዔት ኤርትራ ዓበየ። ኣብ ዝለዓለ ደረጃ ደየበ። ድሕሪ ኩዕሶ እግርን ቅድድም ብሽክለታን ተሰርዐ። ኣብ ኤርትራ ብሓያል ደገፍ ኣፍቀርቲ ስፖርት ተሰንዩ ዓበይቲ ውድድራት ተኻየደ። ካብኡ ሓሊፉ እውን ኣብ ውድድራት ኢትዮጵያ ካብ ኤርትራ ዝኸዳ ጋንታታትን ሕርይቲ ጋንታን ዓበይቲ ዓወታት ክጎናጸፋ ክኢለን እየን። ድሕሪ 1991 ጸወታ ኩዕሶ ሰኪዔት ኤርትራ ብውዕዉዕ መንፈስ ቀጸለ። ኣብ ኣስመራ ሜዳ ስፖርት ክለብ ቦቸፊላን ካልኦትን ንሓያሎ መንእሰያት ናይ ውድድር ባይታ ፈጠረ። ኣብቲ እዋን እቲ ሃገራዊት ጋንታ ኤርትራ ቆመት። ምስ ሱዳናውያን ጋንታታት ብምግጣም ምቕሉልን ተስፋ ዝሃበን ዓቕሚ ሃገርና ኣብ ምግምጋም ዝሓገዘን ውጽኢት ብቕዓትን ኣንጸባረቐት። እቲ ኣብኡ ዝነበረ ግጥም ወይ እቲ ጸወታታት ሓያል እዩ፣ በዳሂታት እዩ ነይሩ። እቲ ኩሉ ዘሐጉሰካ ነገር እቲ ናይ ባስኬት ተጻዋታይ ኣብ ግዜኡ ዝነበረ ካብቲ ናይ ዝሓለፈ ሰሜናታት ተመኪሩ ብኡ ስለ ዝመጸ፣ ኣዝዩ ኣብ ቲምወርክ ዝሰርሕ ሰብ እዩ። ፍሉያት ኣሰልጠንቲ ከዓ ነይሮሞም፣ ምኩራት ኣሰልጠንቲ ነይርዎም። ሕጂ ናይ ሕጂን ናይቱን ዝነበረ ኣሰልጠንቲ ክትሪኦም ከለኻ ኣነ ብጣዕሚ እዩ ዝገርመኒ። እቲ ኣብቲ ግዜ እቲ ዝነበሩ ስጋብ ናይ ካልኣይ ለበል ዝነበሮም ናይ ኣሰልጠንቲ ስጋብ ላይሰንስ ከውፁ ናይ ምስልጣን ዝጓዓዙ ዝነበሩ ነይሮም እዮም። ሓያላት ኣሰልጠንቲ ከም በዓል ቴድሮስ ኣጽፋሃ ክብል ይኽእል፣ ንባዕሉ ኣማረ ፍስሃየ፣ ኩሎም እቶም ዝነበሩ ሓያላት። ሕጂ ኩሉ ኣሰልጣኒ፣ ዋላ ንጉሰ እውን ኣሰልጣኒ ኮይኑ እዩ። ሕጂ ንፉዕ ተጻዋታይ ንፉዕ ኣሰልጣኒ ኣይኮነን። ንፉዕ ኣሰልጣኒ ኸዓ ንፉዕ ተጻዋታይ ኣይኮነን። ንፉዕ ዳኛ ኸዓ ንፉዕ ተጻዋታይ ኣይኮነን። ንፉዕ ኣሰልጣኒ ኸዓ ንፉዕ ዳኛ ኣይኮነን። ሕጂ ደያኑ እውን ንፉዓት ዘለዉ ኩዕሶ ሰኪዔት ዘይፈልጥዋ፣ ብደያኑ ግን ኣዝዮም ብሱላትን ንፉዓትን ዝመርሑ ዝነበሩ ሰባት ከዓ ከም በዓል ናኦድ ዕድል፣ ኣዝዮም ከም በዓል ወዲ መቐለ፣ ከም በዓል ኤርምያስ መጠቃ፣ ከም በዓል ኣይጠገብ ይልማ፣ ብዙሓት ዝጥቀሱ ደያኑ ነይሮም እዮም። ኣሰልጠንቲ ከዓ ብኸምኡ ኣማረ ኣሰልጣኒ ነይሩ። ኣሰልጣኒ ሕጂ ኣማረ ኣብ ሓይሉ ቅርጺ ይቕይር እዩ፣ መልክዕ ይቕይር እዩ፣ የምጸካ እዩ። ካብኡ ከዓ ሰባት ወሲደን ከዓ ኣሰኳኺዐን ከዓ ናተን ጋንታ ገይረን ከዓ ክዕወታ ይኽእላ እየን። በዓል ንጉሰ ብተመክሮም ኣብቲ ዝደለየ ዝበጽሕዎ ስጋብ ኮኸብ ተጻወቲ ኮይኖም ዝገሽዎ ሲ ስጋብ ኣብ ራሻ ከይዶም ስጋብ ኣብ ኢትዮጵያ ሰብ ዘዛርቦ ነበሩ። በዓል ንጉሰ ካብ መጀመርታ ኩዕሶ ክሕዙ ከለዉ ኩዕሶ ብድሪፕል ኣይጥምትዋን እዮም። ነቲ ሰብ እዮም ዝርእዩ። መን ጥርሑ ኣሎ፣ መን ነጻ ኣሎ። ካብቲ ባስኬት ዘእትዎ ዝበዝሐ እቲ ክውን ንባስኬትቦል ዝኸውን ፓስ እንድሕር ሂቦም ዕዉታት። ኮኸብ ከብሎም ዝኽእል ከዓ ኩላ ግዜ ኣብ ጋንትኦም፣ እታ ጋንትኦም ቀዳመይቲ ትወፅእ ኣላ። ሕጂ ነዚ ሰብ ኢኻ እዚ ኮኸብ ኢልካ ክሽልሞ ትኽእል። እዚ መንፈስ እዚ ኸኣ ዝያዳ ናይ ምምዕባልን ውድድርን ሃዋህው ብምፍጣሩ፣ ንጥፈት ኩዕሶ ሰኪዔት ከም ካልኦት ዓውድታት ብደረጃ ሃገር ብፌደሬሽን ተጠርኒፉ ኣካል ማሕበረሰብ ስፖርት ዓለም ክኸውን መንገዲ ተጣጥሓሉ። ኤርትራ ኣብ ሓምለ 1998 ወግዓዊት ኣባል ዓለማዊ ማሕበር ኩዕሶ ሰኪዔት FIBA ኮይና ተመዝገበት። ኣብ 2004 ዓመተ ምህረት ናይ ምክልኻል ክለባት ንመጀመርያ እዋን ካብ ኣሃዱታተን ብጋንታ ተጠርኒፈን ኣብ ናይ ዞባ ማእከል ውድድር ተመዝጊበን ጸወትአን ዘሰላስላሉ እዋን እዩ። ምምጻእ ናይዘን ጋንታታት ሓደ ነቲ ዝጸንሐ ውድድር ኣብ ርእሲ ምሕያሉ፣ ከም ካልኣይ ድማ ንዝጸንሐ ቁጽሪ ናብ ዝለዓለ ደረጃ ክብ ከብሎ ምኽኣሉ ዓቢ ረብሓ ነይርዎ እዩ ክበሃል ይከኣል። ናይ ምክልኻል ሰራዊት ባስኬት ተጀሚሩ ተባሂሉ፣ ናይ ህይወትን ሕቶን እያ። ክትስዕር ኣለካ፣ ኣብ ዝበጽሕ ትበጽሕ፣ ዶ ቦታኻ ክትምለስ ኢኻ። ዋሕስካ ተረጋጊጹ ኣይኮነን። ስለምንታይ? እንተሓሚካ ኣብታ ኣሃዱኻ ኢኻ ክትከይድ፣ ዓዲ ኣሃዱኻ ኢኻ ዘለኻ። ካብ ምንታይ ኢኻ መጺኻ ዘለኻ? ካብ ድፋዕ ኢኻ መጺኻ ዘለኻ። ካብ ግንባር ኢኻ መጺኻ ዘለኻ። ኣብቲ ስራሕ ስለ ዘይነበረ መብዛሕትኡ ኩሉ ሰብ ኣብ ካልእ ዓውዲ እዩ ነይሩ። ደሓር ግን ከም ተጠርኒፉ ናብቲ ስራሕ ንኽመጽእ ብዙሕ ጻዕሪ እዩ ዝሓቶ። ሕጂ ኣብቲ ዞባ ማእከል ከኣ ውሑዳት ጋንታታት እየን ነይረን። ንዐን ብዝሒ ፈጢሩለን። ደሓር እውን እቲ ጸወታ ንዕኦም ክመስሉ ጻዕሪ ብዙሕ ተኻይዱ ማለት፣ እተን ናይ ምክልኻል ጥርኑፋት ብምዃንና ከኣ ኣብቲ ናይ ምክልኻል ዝነበርናሉ ንኽንመጽእ ናብቲ ደረጃ ንኽንበጽሕ ስኒ ብዙሕ ግዜ ኣይወሰደልናን። ሕጂ እቲ ተወዳዳርነት ብኡ መንጽር እውን ብጣዕሚ እንዳዓበየ እንዳዓበየ ከይዱ። እተን ናይ ምክልኻል ጋንታታት ኢለን ከም ጋንታ ምስ መጻ ማለት እዩ፣ እቲ ውድድር መሊሱ ዓቢ ድርኺት ረኺቡ፣ ጋንታታት እውን ኣብ ምብዛሕ፣ ድሕሪኡ ከኣ እቲ ዝዓበየ መንፈስ ከኣ ናይ ምክልኻል ዝጻወታ ጋንታታት ኩሉ ሻዕ ኣብ ምትልላኽ፣ ናይ ደይተሰዓርነት መንፈስ እውን ስለ ዘለወን፣ ነቲ ኩዕሶ ሰኪዔት ዝዓበየ ድርኺት ወይ ከኣ ዝዓበየ ጎኒን ኮይነንኦ እየን ማለት እዩ። ድሕሪኡ ከምኡ እንዳበለ እንዳቐጸለ እንዳቐጸለ ድማ ንከባቢ 15 16 ዓመት ስጋብ እዚ ሕጂ እዋን ዘለናዮ ከኣ ሓይለንን ናይቲ ውድድር ተቋጻጸርነትን እንዳዓበየ ይኸይድ ኣሎ ማለት እዩ እተን ጋንታታት። ኣብ ዝሓለፈ ናይ ናጽነት ዓመታት እተን ውድድራት ኩዕሶ ሰኪዔት ክመርሓ ዝጸንሓ ፈደረሽናት እዋኑ ዝጠልቦ ቀዳምነታት ብምስራዕ ኣብ ምፍራይ ተካእቲ ተጻወትቲ፣ ምምዕባል ዓቕሚ ሰብ፣ ምሕደራ ዳንነትን ስልጠናን ምትእትታው ናይ ሚኒ ባስኬትቦል ጸወታታትን ካልእ መደባትን ብምሕንጻጽ ኣብ ምሕያል ንጥፈታት ኩዕሶ ሰኪዔት ኤርትራ ምቕሉል ስራሕ ክፍጽማ ጸኒሐን እየን። ኣብዚ እዋን እውን እንተኾነ ቁጽሪ ተሳታፍነት ህጻናት ብዝተዓጻጸፈ ቁጽሪ ይውስኽ ምህላው ኣብ ዝተፈላለዩ እዋን ሰሚዕናዮን ተዓዚብናዮን ንኸውን ኢና። ሞያውያን ናይቲ ዓውዲ ኸ ብዛዕባ እዚ እንታይ ይብሉ? ኣብዚ ናይ ሚኒ ባስኬትቦል እንተኢልና እኮኒ፣ ጽቡቕ እንዲ ሕጂ ቀደም ካብ በዓል ኣቦይ ብርሃነ ብድሕሪኡ ንጉሰ ወግዓዊ ነቲ እንታይ ዝበሃል ሚኒ ባስኬት ወላ ኣተኣታትዎ። ሕጂ ጽቡቕ ምብግጋስ ነይሩ ኣብቲ ሽዑ ግዜ። ሕጂ እንታይ ማለት እየ፣ ሓደ እቲኦም ህፃናት በቲ ናቶም ደረጃ ዕድሚኦም እዮም እቲ ማተርያል ዝረኽብዎ ማለት እዩ። ብኸምኡ ተበጋጊሱ ነይሩ። ሕጂ እንዳዓበዩ እንዳዓበዩ ክኸዱ ከለዉ ብኦም ዝተሰርሓ፣ ንዖም ብዓቆኖም ዝተሰርሓ ኩዓሳስ ኣለዋ፣ ብኸምኡ እዮም ዝስልጥኑ ነይሮም። ሕጂ ጽቡቕ እዩ ድኸይድ ነይሩ። ዋላ ከም ውፅኢት እውን ኣብቲ ሽዑ ግዜ ዝነበሩ ምስ ዓበዩ ኣብ ክለባት ዝኣተዉ ተፃወትቲ እቲ ብቕዓቶም ይረኣየካ እዩ። ሕጂ ኣብዚ ሕጂ መፂና ክንዛረብ እንተኮይንና ግን ቁሩብ የሰክፈካ እዩ። ሕጂ ከምዚ ናይ ሓደ ከምዚ ዓይነት ናይ ቢዝነስ ዓይነት ናይ ረብሓ ገለ ዝኾነ ኮይኑ ይስምዓካ። ምኽንያቱ፣ ሓደ ኩሎም ብዙሓት ኣለዉ ኣሰልጠንቲ ፋሕብትን ኣትዎም ነንባዕሎም እዮም ደሰልጥኑ። ሓደ ሰብ ከዓኒ ልዕሊ 10 ሰብ ክከታተል እውን ኣይክእልን እዩ ብመንፅር ናይቲ ስፖርት ማለት እዩ። ሕጂ ብዙሓት 10፣ 30 ሰብ ሓደ ሰብ ክከታተል እንድሕር ኮይኑ እቲ ብቕዓት ትከታተሎም ዲኻ ብግቡእ ነቶም ተፃወትቲ? ማተርያል እውን ብዓቆኖም የለን። ኣብዚ ሕጂ ግዜ ከምዚ ንሪኦ ዘለና በዘን ዓበይቲ ኩዓሳሱ እሞ ከዓ ዋሕዲ ኣለወን እቶም ኩዓሳሱ። ሕጂ ከምዚ ንሪኦ ዘለናስ ዋላ እቶም ብቕዓቶም ኣብቲ ደረጃ ክበልፁ ኢኻ ትፅበዮም። ብሚኒ ባስኬትቦል ዝሓለፈ ሰብ ስኒ ኣብ ካልእ ደረጃ ክበፅሕ ኢኻ ትፅበዮ። ግን፣ ለጠቕ ዝበለ ዝተሓተ ኮይኑ ሕጂ ኣብዚ ዘለናዮ ግዜ ከምኡ ኮይኑ ይስምዓካ። ሕጂ ብጥርኑፍ ብዙሓት ንሓንቲ ሰብሲ ካብ 10 ንላዕሊ ክከታተል ኣይክእልን እዩ። ከምኡ ዓይነት ተኣኪብካ ምስራሕ፣ ተወዲብካ ምስራሕ ድሕር መፂ ጥራይ እዚ ምዕባለ እንዳማዕበለ ዝኸይድ ማለት እዩ። ከምዚ ንሪኦ ዘለና ግን ወላ ሓንቲ ሰብ ድሕር ኩዕሶ ሰንዲኻ ኣሎ ሓደ ህፃን ዘይትከታተሎ ኮንካ፣ ብምንታይ ዓቕሚ እዩ ክመፅእ እሞኒ? ብመን፣ መን መኺርዎ፣ መን ኣረዲእዎ እዩ ክመፅእ? ሕጂ ክትከታተሎም ክትክእል ኣለካ። ዋላ እውን ኣለዎ፣ ደረጃ ኣለዎ። ካብ 6 ክሳብ 8 እንታይ ክሰርሕ ኣለዎ፣ ካብ 8 ክሳብ 10 እንታይ ብቕዓት ክሓልፎ ኣለዎ ዝበሃል ደረጃታት ኣለዎ። ነዚ ንኸተምፅኦ ስኒ ብዙሕ ፃዕሪ እዩ ዘድልየካ። ሕጂ ቀሊል እዩ ዝመስል እቲ ሚኒ ባስኬትቦል፣ ግን እቲ ድኸበደ እዩ። ሰብ ኢኻ ትሰርሕ። ካልኣይ ክትብገስ ከለኻ እውን ዕላማ ክህልወካ ኣለዎ። ነየናይ ጫፍ ኢኻ ክትበፅሕ ትሓስብ ዘለኻ? ድሕር ስቕ ኢልካ ጀሚርካዮ ብደይ ዕላማ ከይድካ ኣብ ትበፅሖ እውን ኣይትፈልጥን ኢኻ። ሕጂ ንናሽናል ቲም ዲኻ ትሓስብ፣ ንሃገራዊ ጋንታ ድሕር ሓፈሻዊ ሓሳብ ድሕር ኣበጊስካ እቲ ዕላማ እውን እንዳሳኻዕኻ ብኡ መጠን እውን እንዳሰራሕካ ትኸይድ ማለት እዩ። ህፃንሲ ተኽሊ እዩ። ተኽሊ እንድሕር ማይ ኣስቲኻያ ትጥጥያ፣ ስጋባቱ ዘለኻያ ትበፅሓ። ካብኡ ከዓ እቲ ናታ ናይ መጨረሻ መዛዘሚ ፅቡቕ ምርኣይ ማለት እዩ። ሓደ ቆልዓ ትንከባኸቦ ክትክእል ኣለካ። እቶም ስድሮም ብሓላፍነት እዮም ናባኻ ዝሰድዮም። ትርዳእ ኣለኻ? ንዓኻ ካብታ ሰዓት እያ ውላድካ እዩ። ከይስበር ትሕልዎ፣ እንታይ ክገብር ከም ዘለዎ ትርእዮ። ከምዛ ዝበልኳ ጀርዲን ማይ ሰስያ ትጥጥዕ ዝበልኳ ከምኡ ጌርካ ሰልዲ ንፈልጥ ኢና ንሕና። ርእስና እንታይ እዩ ናትና? እቲ ኩዕሶ ሰኪዐት ከመይ ኢሉ ዓቢ፣ ኣበየናይ ደረጃ ይበጽሕ? ሰልዲ ሕጂ ኢና ንፈልጦ ዘለና። ሰልዲ ዝበሃል ኣይነበረን። ድልየት ዘለዎ ይመጽእ እዩ። ኣቦኡ ጎቲትዎ መጽእ፣ ኣዲኡ ገዚኦም ካብ ኣብ ካልእ ዝውዕል ሲ ኣብዚኣ መሃሩለይ። ሕድሪ ተቐቢልና ከዓኒ ስጋብ ኣብ ናይ ትምህርቶም ጉዳይ ንቋጻጸሮም ነርና ኢና። ብሓደ ስፖርት ጥራይ ኣይኮንካ ትምህሮም፣ ከጽንዑ ከም ዘለዎም። ሕጂ ክላስ ኮ ክህልዎም ኣለዎ። ኩዕሶ ጥረብ ጥራይ ኣይኮንካ ትምህሮም። ንሓንቲ ጋንታ እኮ ክላስ ክህልዋ ኣለዎ። ብሰሌዳ ካ ክትምህራ ከለኻ። ኣብዚ ሕጂ እንታይ ርኢ መሲልካ? ኩሉ ኣብ ረብሓ ሰብ 100 ሰብ፣ 150 ሰብ ክትምህር ትኽእል? ኣይትኽእልን ኢኻ። እንታይ ኢኻ ትምህሮ? ቅርጹ ዲኻ ክትቅይር? ኩዕሶ ተሓሓዛ ዲኻ ትርእዮ? ካብቲ ናይ መጀመርታ ናይ ባስኬት እንታይ ዲኻ ክትምህሮ? ጥራይ ኩዕሶ ሂብካ፣ በቶም ክሳብ ጌርካ መሃርዎም ኢልካ ሰለስተ፣ ምዝዛ ኣርባዕተ ኢልካ፣ እዞም ኣብዚ ትውዕሉ ጌርካ ገዲፍካዮም ትኸይድ እሞ፣ እስኻ ኣቲ ወርሒ ናይ ኩሎም ገንዘብ ኣኪብካ ኣብ ረብሓኻ ምውዓል እዩ። እዚ ከምዚ ርኢና ኣይንፈልጥ ኢና ንሕና። ተበግሶ ኣነ ክሰርሕ ተኾይነ ከመይ ኢለ ባስኬትቦል ንኸይትጠፍእ ይጽዕር። ሰልዲ ደኣ ብኻልእ ተወሳኺ ስራሕና ንረኽቦ ኣለና እንዲና፣ ንነብር ኣለና እንዲና። ስፖርት ግን ኩሉ ግዜ ሰልዲ ድድለዮ ኣይኮነን ኣነ ዝብል። ስፖርት ድድለዮ ፍቕሪ ስፖርት ጥራይ። ፍቕሪ ስፖርት ኣለካ፣ ኣብታ ናትካ ሞያ ድሕር ብኣ ዓቢኻ፣ ድሕር ሰብ ከዓ ከተዕቢ ክትክእል ኣለካ። ንሳ ክትወድቕ የብላን። እዚ ሕጂ ናብዚ ምፂና ደሎ፣ ኣነ ነዊሕ ዓመት ገይረ ገዲፈዮ ነይረ፣ ኮቾፊላ ገለመለ። ሕጂ ዝመልሰኒ ዘሎ ግን ምሳትና ወሊድና ከምቲ ንሃና፣ እሶም ከዓ ተኾነ ሃገር ከፀውዑ፣ ጋንቶም ከፀውዑ፣ ወላዲኦም ከፀውዑ ኢልና ኢና ናብኦም 10 ግዜ ንመፅእ ዘለና። እምበር ኣነ ነቶም ኣርባዕተ ደቀይ ወሲደ በይነይ ኣብቶ ገዛውተይ ክምህሮም ይኽእል እየ፣ ከምፅኦም ይኽእል እየ። ትርደኒ ኣለኻ? ግን ምስቲ ሕብረተሰብ ከዓ፣ ምስቶም መሳቶም ከዓ እቲ ኩዕሶ ክርእይዎ ኣለዎም ኢልካ ከዓ ተምፅኦም ኣብዚ። ግራስሩት ቀደም እውን ቅድሚ ሕጂ ተጀሚሩ ነይሩ እንድዩ ብኣቶ ንጉስ ሃብተማርያም። እቲ ዝነበረ መጨረሽታ ኣበይ ክበፅሕ፣ እንታይ ለውጢ ዘለዎ ምስቲ ዝነበርና ንኣሽቱ ምንባርና ብዙሕ ኣይርዳእካን እዩ። ኣብዚ ሕጂ እዋን ድሕሪኡ ግን ኣነ ከም ሓደ ዓብዪ ኣበርክቶ ኣብ ኩዕሶ ሰኪዔት ይኸውን ኢለ ሓሲበ ነዚ ናይ ሚኒ ባስኬትቦል ምስ ጀመርክዎ፣ ኣባና ዘይተገብረ ወይ ከዓ ንሕና ከለና እዋን ዘይተሰርሐ ስራሓት ኣብ ኩዕሶ ሰኪዔት ክስራሕ ክኽእል ኣለዎ። ለውጢ ክመፅእ እንድሕር ኮይኑ፣ ንሕና ብመንፅር ናይ ዞባ ማእከል ውድድር ጥራይ ኣይኮንኩን ዝርእዮ ኣነ ንኩዕሶ ሰኪዔት፣ ናብ ኩለን ዞባታት ክኸይድ ኣለዎ። ንሕና በይንና ጥራይ ብሓንቲ ኢድና ስለ ዘጠቃዕና ንልውጦ ለውጢ እውን ስለ ዘየለ ማለት እዩ። ዓንሰባ ኣለዉ፣ ዞባ ማእከል ኣለዉ፣ ዞባ ደቡብ፣ ሰሜናዊ፣ ደቡባዊ ቀይሕ ባሕሪ፣ ዞባ ጋሽ ባርካ። እዚ ውድድር እንድሕር ናብ ዝዓበየ መንገዲ ወሲድና፣ በዚ ንሪኦ ዘለና እውን ኣብ ክልተ ግዜ ኣብ ዝገበርናዮ ናይ ሃገራዊት ጋንታ ኤርትራ ኩዕሶ ሰኪዔት ኣብ ዝኸደቶ፣ እቲ ዘለናዮ እሞ ኸዓ ንብዙሕ ዓመታት ካብ ውድድር ተኣሊና ከም ምጽናሕና መጠን፣ እቲ ዘለና ድኽመታትሲ ውሕድ ዝበለ እዩ። እሱ እንድሕር ሪካቨር ጌርና፣ ኣብ ዝወሓደ ግዜ ካብ ተወዳደርቲ ሃገራት ክንከውን ንኽእል ኢና። ኣትሊስት ንሰለስተ ንኣርባዕተ ሃገራት ክንስዕረሉ ዘይንኽእል ደረጃ የለን። ብፍላይ ወላ እንድሕር ርኢናዮ እቲ ሚዛንናስ ኣብዚ ከባቢና ኣብ ዘለዋ ሃገራትሲ ጽቡቕ ዝኾነ እንታይ ይበሃል እዩ ዘለና። ግን እንታይ ተሳኢኑ ዘሎ? እቲ ተደጋጋሚ ዝኾነ ውድድር ናይ ሃገራዊት ጋንታ ብዘይምህላዉ፣ ኣብ ኤሊት ጥራይ ብምዃኑ፣ ኣብ ናይ ንኣሽቱ ኣንደር 16፣ ኣንደር 17፣ ኣንደር 21 እንተዝህሉ ነይሩ፣ ናይ ደቂ ኣንስትዮ ስፖርት ብኡ መንጽር ምማዕበለ ነይሩ ሓደ። እቲ ናይ ግራስሩት ግን ብዙሕ ጠቕሚ እዩ ዘለዎ። እቲ ጠቕሙ ኸዓ ኣብ ተካእቲ ተጻወትቲ ኣብ ምፍጣር ብጣዕሚ ዓቢ ዓቢ ሓገዝ እዩ ዘለዎ። ንምንታይ? ኣብ ውሕድ ዝበለ ግዜ እኳ እንድሕር ስጋብ 100፣ 100ን ገለን ቆልዑት ከሰልጥን ይኽእል ኮይኑ ወይ ከሕብሕብ ይኽእል ኮይኑ ሓደ ኣሰልጣኒ፣ ድሕሪኡ ንዕኦም ተቐቢሎም ኣብ ግብሪ ዘውዕሎም፣ ኣብ ጋንታታት ኣትዮም ከኣ፣ ማለትሲ እቲ ባስኬት ክስልችዎም ከም ዘይብሉ ጌርካ ምስ ሙሉእ ሓገዛቱ ክርከብ እንተዝኽእል ነይሩ፣ ዝበለጸ ምኾነ ነይሩ ማለት እዩ። ሕጂ ዝተፈላለዩ ወገናትና ናቶም ሓገዛት ይገብሩልና ኣለዉ። ብኡ መንጽር እቲ ግራስሩት ኣብ ደሓን ደረጃ ኣሎ፣ ግን ካብኡ ንላዕሊ ማለት ኣነ ዝብሎ ነገር ኣሎ፣ እቲ ዘድልየና ማተርያል ብልክዕ ኣይረኸብናያን ኣለና። ሓደ ናይ ግራስሩት ተጻዋታይ ቆልዓሲ መመስቲ ናቱ ዕድመ ክኸይድ ዝግብኦ ዓይነት ሜዳታት፣ ናይ መጻወቲ ቦርድ፣ ኩሉ ከምኡ ዘድሊ ነገር ብልክዕ ረኺብና፣ እተን ዓይነት ሳይዝ ኩዕሾታት ረኺብና ክንሰርሖ እንተንኽእል ነይርና፣ ካብዚ ንላዕሊ ዝበለጸ ስራሕ ክንሰርሕ ምኸኣልና ነይርና እየ ዝብል ኣነ ማለት እዩ። ንነዊሕ ዓመታት ዓብላሊ ንጥፈታቱ ኣብ ኣስመራ ጥራይ ተሓጺሩ ዝነበረ ዓውዲ ስፖርት ናብ ኩለን ዞባታት ክባጻሕን ክዝውተርን ግዜ ኣይወሰደን። ሃገራዊ ፌደሬሽን ኩዕሶ ሰኪዔት ኤርትራ ነዚ ተረዲኡ፣ ሞያውያን ናብ ኩለን ዞባታት እናለኣኸ ንጀመርቲ ዝተፈላለዩ ስልጠና ክህብ ጸኒሑ እዩ። ሓደ፣ እቲ ዝዓበየ እንታይ መሲልካ፣ ኣነ ኣብዚ ናይ ኮቺንግ ኮርስ ሂበ ነይረ፣ ቅድሚ ሰለስተ ሰሙን ወይ ሓደ ወርሒ ኣቢሉ ኸውን፣ ናብ ከተማ ከረን ከይደ ነይረ። ምስ ዘለኒ ናይ ስፖርት ድሌት እውን ነቲ ኣብቲ ከተማ ዘሎ ሜዳታት ብምሉእ ርእየዮ። ሓደ ዝኣክል ጸጋታት እዩ ዘለዎም። ካብ ትጽቢተይ ወጻኢ ከማን ኮይኑ ጸኒሕኒ። ንምንታይ ተልካኒ፣ ዘይተኣደና ጋንታታት፣ ዘይተኣደኑ መንእሰያት ተጻወትቲ ኣለውዎም። እንታይ ደኣ እዩ ተሳኢኑ ዘሎ እንድሕር ኢልካኒ፣ እቲ ውድድራት፣ ሓይሊ ዘለዎ ውድድራት እሞ ንባዕሉ ናይ ምትህልላኽ መንፈስካ ይፈጥረልካ እዩ። ከረን ከኣ ዋላ ንሕና ካብ ተጻወትቲ ዝነበርናሉ እዋን ብዙሕ ግዜ ጌሽና ምስኦም ተጻዊትና ንፈልጥ ስለ ዝኾንና፣ ዝዓበየ ናይ ምትህልላኽ መንፈስን ናይ ዘይተሰዓርነት መንፈስ ዘለዎ ከተማ እዩ። ብተፈጥሮኦም ከኣ ኣዝዮም ደገፍቲ ናይ ስፖርት ጸግዒ ዘለዎም እንታይ ይበሃል ስለ ዝኾኑ፣ ህዝብን ኣነባብራን ዘለዎም ስለ ዝኾኑ ብጣዕሚ እዮም ንፉዓት ኣብ ኩሉ ስፖርት፣ ኣብ ኩዕሾ እግሪ ይኹን ኣብ ባስኬት ይኹን። ሕጂ እቲ ናይ ባስኬት ብዝረኣኽዎ ካብ ዞባ ማእከል ብዙሕ ደፍሊ ነገር የብሎምን። ምናልባት እቲ ውድድራት ኣለዎም፣ እቲ ምምዕባል ናይቲ ውድድራት ናይ ሜዳ ጸገም ክህሉ ይኽእል ይኸውን እምበር፣ ብኻልእ ግን ኣዝየ ተሓጒሰ። ምናልባት እዚ ኮርስ እዚ ሓደ ግዜ ጌርና ኣለና፣ መባእታዊ ኮርስ ሂብናዮም ኣለና። ብዙሕ ዓይነት ኮርሳት እንተዝወሃብ ነይሩ፣ ኣብ ዞባ ጋሽ ባርካ ንባዕሉ፣ ዞባ ደቡብ ከምኡ ንፉዓት እዮም፣ ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ እንተዝግበር ነይሩ፣ ኩዕሶ ሰኪዔትሲ ኣብ ዝሓጸረ እዋን ናብ ዝለዓለ ደረጃ ክበጽሕ ይኽእል እዩ ዝብል ግምት እዩ ዘለና ኣነ። ተራን ተሳታፍነትን ደቂ ኣንስትዮ ስፖርተኛታት ኣብ ዓውዲ ኩዕሶ ሰኪዔት ምስ ናይ ቅድም ኣረኣኢኻ ኣብዚ እዋን ኣይግድን እዩ ክበሃል ይከኣል። ከም ኣብነት ኣብ ውድድር ቻምፒዮን ዝተሳተፋ ናይ ደቂ ኣንስትዮ ጋንታታት ምስ ናይ ደቂ ተባዕትዮ ብምንጽጻር እቲ ቁጽሪ ፈጺሙ ኣይራኸብን እዩ። ኣብ ቀዳማይ ዲቪዥን ዝተሳተፋ ጋንታታት ናይ ደቂ ተባዕትዮ ክሳብ 13 ክበጽሕ እንከሎ፣ ብኣንጻሩ ናይ ደቂ ኣንስትዮ ግን እቲ ቁጽሪ ካብ ሓሙሽተ ዘይሓልፍን ዘሰክፍን እዩ። ቀደምን ሕጅን በበይኑ እዩ። ቀደም ዝኾነ ነገር ክብል ከለዉ ኣብ ደቂ ኣንስትዮ ቴንሽን ክርእዩ ከለዉ ኣብ ደቂ ኣንስትዮ ብጣዕሚ እዮም ንፉዓት ነይሮም። ሕጂ ግን እንታይ ክኸውን ኣሎ? ኣብ ደቂ ተባዕትዮ ጥራይ እዮም ዝብሉ። ደቂ ተባዕትዮ ጥራይ ድሕ ኮይኑ ኣብዚ ዝሓለፈታት ፀወታት ከምኡ ኢሎም እዮም ነይሮም። ደቂ ኣንስትዮ ክፃወታ እየን። ሓራይ ኣብታ ዝሓለፈት ከ ናይ ነብስሄር ናይ ፍጹም ገለ ኢሎም ነይሮም። ደቂ ኣንስትዮ ኢሎም፣ ደቂ ኣንስትዮ የለን። ኣብ ወዳ ድሕ ኮይኑ ከ ንሕና ከም ደቂ ኣንስትዮ ግድን ኣብ ሞራልና ክንትከፍ። ሓደ ሰብ እኮ ሞራል እዩ ዘድልዮ። ገንዘብ ኣይድልዮን እዩ፣ ረብሓ ኣይድልዮን እዩ። ሓደ ከም ተፃዋታይ ድሕሪ ዝኾነ ነገር ሞራል ተሂብካዮ፣ ዋላ ኣብተን ደቂ ኣንስትዮ ሞራል ድሕሪ ኣቢልካ ከብል ኣለዎ። ፌደሬሽን ከ እዚ ርእዩ ኩሉ ኣብ ኩዕሶታት ረኣዮ። ኣብ ኩዕሶ የለን፣ ወላ ሓንቲ የለን። ኣብ ኔት ትሪኦ ኢኻ። ዝሓለፈ ከመይ ተፃዊቱ ሰብ ብኔት፣ ወላ ንሕና ኣዋፂና፣ እቲ ፌዞስ ኣዋፂና ዶ ክንገዝእ፣ ከም ናይ ኩዕሶ ማለት እዩ። ንሓደ ኩዕሶ እግሪ ክሽየጥ ድሕር ደልዩ ኣዋፂኦም ፍርቆም ድሕር ሓጊዞሞም፣ ረኣዩ፣ እቲ ረብሓ ናይቲ እንታይ ይበሃል የለን። ፌደሬሽን ኣይኮነን ዝገብሮ ዘሎ፣ እቲ ህዝቢ እዩ ዝገብሮ ዘሎ ማለት እዩ። ሕጂ ኸ ዝኾነ ኣብዚ ፌደሬሽን ናይ ባስኬት ክኸውን ከሎ ክምዕብል ኣለዎ። ንምንታይ ደኣ ኣብ ኩዕሶ ጥራይ ክምዕብል? ንምንታይ ደኣ ኣብ ጉያ ጥራይ እዩ ዝኸይድ ሰብ? ኣብቲ ናይ ባስኬት ደቂ ኣንስትዮ ኸ ሞራል ኣሎ። ሞራል ድሕሪ ንእሽተይ ተገይሩ ኣብ ፌደሬሽን ድሕሪ ሞራል ድሕሪ ሂቦሞም ኩሉ ነገር ክሰርሓ እየን፣ ክፃወታ እየን ከ። ዝኾነ ነገር ፌደሬሽን ሲ ሓደራ ከም ዝብሎም ሲ ኩሉ ባይቶ ኣብቲ ናይ ደቂ ኣንስትዮ ሲ ጊል ይሃቡ እምበር ኣብ ደቂ ተባዕትዮ ጥራይ ኣይኮንካን ክትምዕብል፣ ደቂ ኣንስትዮ ክምዕብል ኣለዎ። ደቂ ኣንስትዮ እየን ኩሉ ነገር ከብል ኣለወን እየ ዝብል ኣነ። ኣብ ናይ ኣዋልድ ከኣ እንታይ ኣሎ መሲልካ፣ ሓንቲ እንድሕር ሪኣ፣ እታ ሓንቲ ትመጽእ፣ እታ ሓንቲ ሪኣ፣ እታ ሓንቲ ትመጽእ። ብኸምኡ ኮይነን ጋንታ መስሪተን ሰልጢነን ናብ ጋንታ ኣትዋ ነይረን። ጽቡቕ ጸወታታት ከኣ ነይረን። ናይ ሕጂ ሕጂ ድመስለኒ ኣነ ኣብዚ ቅሩብ ግዜ ዝተዓዘብክዎ፣ ሓለፍትና ንሕናስ፣ ከም ደንደን ሓቒፍና ናይ ኣዋልድሲ፣ ኣብ ዞባ ማእከል ከነሳትፍ ኢና። ናይ ኣወዳት ክኸውን ኣይክእልን እዩ። ስለምንታይ? ኩለን ኣብኡ ስለ ዘለዋ እተን ናይ ሰራዊት፣ እሰን ግርማ ስብኦ ስለ ዝበልኦ ዘለዋ፣ እሰን መቐረት ስለ ዝበኦ ዘለዋ ተባሂሉ ማለት እዩ። ተረዲእካኒ? ሕጂ ናይ ኣዋልድ ከምኡ ኢልና ምስ ዘሎናስ ስጋ ሕጂ ካልኣይ እንታይ ክገብራ ካልኣይ ጸኒሐን? ንምንታይ ዓጊቶመን? ድሕሪ ቀዳማይ ከይደን እቲ ዝኽፈሎ ክፍሊት፣ ተመዝጊበን ዝዓበያሉ ክቋረጽ ማለት ድዩ? ከይቋርጾም ድዩ? እሱ ማለት ድዩ? እዋ፣ ኣና መጺና ግን ቀይርናዮ። ቀዳማይ ሓልፋ እምበር ኩለን። እዚ ኣለና ትብል ጋንታ ዓብየን እየን። ሸሽዱሽተ ውላድ ዘለወን እየን። ንዓናስ ኣሕዋትና እየን፣ ከም ትፈልጥ ማለት እዩ። ኣትየን ረእየን ክጻወታ ከለዋ፣ ንዐን ዝስዕረን ኣለዋ። ዋንጫ ዶ ወሲደን? ድሌት እዩ። ንሕና ኸዓ ንዓጽወን ኣለና። ጓል እንድሕር መሰስ ኢላ ርኢኻያ፣ ከተሕልፋ ክትክእል ኣለካ። ጋንታ ከተትሕዛ ክትክእል ኣለካ። ንኹለን እኮ ጋንታ ከተትሕዝ ኢኻ ትጽዕር። ጓል ከኣ እንድሕር ጋንታ ሒዛ ከኣ ትረግያ። ምስ ጋንታ እጻወት ኣለኹ፣ ከምዚ እታ ሓንቲ ከኣ ከምኣ ክትከውን ትምንያ፣ ብኸምዚ እቲ ጸወታታት ክዓቢ ይኽእል እዩ። ንሕና ግን ኣብ ሓንቲ ካልኣይ ዲቪዥን ኢልና እንድሕር ዓጺናየን፣ ቀዳማይ ደይሕለፍናየን ግን እንታይ እቲ ምስጢሩ ከማን ኣይተረድአንን። ከምዚ ከኣ ኣይነበረን። ንምንታይ እዮም ደይሕልፍወን? እቶም ኣሰልጠንቲ ከኣ በብወገኖም የሰልጥኑ ኣለዉ። ሓቂ ከሰልጥኑ ከለዉ ከኣ ኣሰልጢንካ ስቕ ኢልካ ደይኮነ፣ ናታ ጋንታ ሳልሳይ ኢሎም የጀምርዋ፣ ካብኦም መዚዞም ካልኣይ ኢሎም ኣሕልፍዋ። ካልኣይ ተራዮም ካልኦት ጋንታታት ደድበልጹ ከኣ ከምንጥልኦም እየ፣ ወይ ከኣ እታ ናቶም ጋንታ ከምኡ ኢላ ከኣ ክትሓልፍ እያ። ቀዳማይ ዲቪዥን ክትጻወት እያ። ኣብ ቀዳማይ ዲቪዥን ከኣ ተወዳዳሪት ጋንታ ክትከውን እያ። ብሓፈሻ ናይ ደቂ ተባዕትዮን ደቂ ኣንስትዮን ጋንታታት ኣብ ቀዳማይ ዲቪዥን ዳርጋ 95 ሚእታዊት ብናይ ምክልኻል ጋንታታት ዝተዓብለለ እዩ። ፈውሲ መሓላ ክልተ ጋንታታት ጥራሕ እየን ምምሕዳረን ወኪለን ኣብዚ ውድድር ዝተሳተፋ። ንሳተን ድማ ምምሕዳር ኣርባዕተ ኣስመራን ምምሕዳር ማእከል ከተማን እየን። ሰብ ጸጋን ብፍላይ ድማ ምምሕዳራት ኣብዚ ጉዳይ እጃሞም ተዘበርክቱ፣ እቲ ቁጽሪ ዝያዳ ዕብየት ከርኢ ከም ዝኽእል ኣየማትእን። ስድራ ቤት ናይዚ ዓውዲ እውን እንተኾነ ተመሳሳሊ ርእይቶ እዩ ዘለዎም። ቀዳማይ ነገር እተን ኩለን ምምሕዳራት ንምሕዳር ናይ ኣስመራስ ጀካ ኣብ ዞባ ማእኸል ናይ ሲሰንተርን ናይ ኣርባዓ ኣስመራ ጥራይ ንፉዓት ዘለዋ እምበር ኣብቲ ናይ ወዳት ክትሪኣ ኣዋልድ ግን ወላ ሓንቲ ምምሕዳር ዝበሃል የለን። እተን ምምሕዳራት ከ ክጉስጉስ ኣለዋ። ጥራይ ኣብ ዞባ ማእኸል ጥራይ ኣይኮነን ዝሕፀር ዘሎ። ስለምንታይ ኣብ ምክልኻል ከይድካ ኣብ ምክልኻል ዘለዋ ልዕሊ ሽዱሽተ ሸውዓተ እየን ክበዝሓ መዓት እየን ኣብ ምክልኻል። ምክልኻል ክበሃል ከሎ በቲ ናይ ሰራዊት ስለ ዝኾነ ግዴታ ስለ ዝተባሃለ ይኣትዎ። ኣብቲ ናይ ዞባ ማእኸል ክኸውን ከሎ ግን እተን ምሕዳራት ከ እንታይ ኮይነን ነናተን ዘየብላ ከምዚ ናይ ኣርባዓ ኣስመራ ማለት ኣብቲ ናይ ወዳት ከብሉ ከለዉ ሕጂ ኣክቹዋሊ ዝኾነ ነገር ኣብቲ ምሕዳር ከምፅእ ከሎ ካብ ገጀረት ጀሚርካ ጥርናፈ ክገብር ኣሎ። ጥርናፈ ተገይሩ ዝኾነ ጋንታታት ክምዕብላ እየን። እተን ኣዋልድ ካብ ሞራል ክገብራ እየን። ምምሕዳራት ክሕዛ ይኽእላ እየን። ኣነ ሽሕ ብሽሕ ይተኣማመን እየ። ኣብ ዝኾነ ዘለዋ ምምሕዳራት ከምዚ ክንገብር ደሊና ተበግሶ ጥራይ ይሕተት። ንኻሊእ ዘየፍቅደልካ እምበር ንስፖርት ንትምህርቲ የፍቅዱልካ እምበር ንሽም ምርካብ ጋንታ ማይ ተመናይ ከምዚ ወሲዳ ኣላ፣ ጋንታ ዕዳጋ ሓሙስ ከምዚ ወሲዳ ኣላ፣ ጋንታ ገጀረት ከምዚ ኮይና ኣላ፣ ጋንታ ከምዚ ተሪፋ ኣላ፣ ምምሕዳር ከምዚ ሓሊፋ ኣላ ትብል ኣላ። ትማሊ ዘይኮነትና ናይ ኣርባዕተ ኣስመራ መፅያ ዶ? መፅያ ሪያ ፀወታ ዕውት ዝገበርቶ ሞራል ከማን መተባብዒ ሂባቶም። ከምዚ ሰብ እየን ዘለዋና። ዋላ ይፈልጣን ኢልካስ ክስገራ ኣይከኣላን፣ ይፈልጣ እየን። ንዕቤት ንስራሕ ዝፈልጣ እየን። ንሕና ናይቶም ኣሰልጠንቲ ናይቶም ሰብ ኣለሊና ኣምፂና ክንምህር ንኽእል፣ ጋንታ ሓቂፍና ክንመርሕ ንኽእል ርሒቕና ስለ ዘለና ኢና። ዝዓበየ ኣብነት ኣብ ናይ ዞባ ማእከል ኮይኖም ዝነበሩ ኣብ ኩዕሶ ሰኪዔት ሲ ምምሕዳር ማእከል ከተማ እዮም። ምምሕዳር ማእከል ከተማ ኩሉ ዘድሊ ፋሲሊቲ ኣማሊኦም ተወዳዳሪት ጋንታ ኮይና ንብዙሕ ዓመታት እውን ንኩዕሶ ሰኪዔት ዞባ ማእከል ኣብ ትሕቲ ቁፅፅር እያ ኣእትያቶ ነይራ፣ ወይ ብሽም ጋንታ ሲቲ ሰንተር ትመሓደር ዘላ ማለት እዩ። ሕጂ እሶም ዝገበርዎ እቶም ኣብኡ ዘለዉ ስታፍ፣ እታ ኣመሓዳሪት ንባዕላ ዝገብርዎ ዘለዉ ኣብ ኩዕሶ ሰኪዔት ኣበርክቶ ኣዝዩ ዕብይ ዝበለ ነገር እዩ። ማለት ሲ ዋላ እውን ርኢናዮ ዘይንፈልጥ ኣብ ኩዕሶ ሰኪዔት ሲ ናይ ደሞዝ ክፍሊት እውን ኣይነበረን። እሶም ናይ ደሞዝ ክፍሊት ናይ መግቢ ገይሮም ነቲ ስራሕ ጀሚሮሞ። ከም ክለብ መጠን ከዓ ሓያል ክለብን ዘይትድፈርን ኮይና ንነዊሕ ዓመታት ክትቅፅል ፀኒሓ ኣላ ማለት እዩ። ሕጂ ነዚኣ ተኪኣ ከዓ ምምሕዳር ኣርባዕተ ኣስመራ ኣብዚ ሽዱሽተ ወይ ሸውዓተ ወርሒ ዝኸውን ወይ ኣብዛ ዝሓለፈት ፍርቂ ናይዛ ሲዝን ጀሚሮም ንምምሕዳር ኣርባዕተ ኣስመራ ወይ ከዓ ነታ ጋንታ ክርስቲያል ትበሃል ዝነበረት ሒዞም ኣለዉ። እቲ መሓዝ ናይ ሓንቲ ድርዒ እዩ ንባዕሉ። ኣብ ውሑድ ግዜ እውን ዋንጫ ወሲዳ ነቲ ውድድራት እውን ኣብ ሙሉእ ናይ ምቁፅፃር ዓቕሚ የእትያቶ ኣላ። ስለዚ ዝተረፋ ምምሕዳራት ድሕር ምምሕዳር ማእከል ከተማ ነቲ ስራሕ ክሰርሖ ትኽእል ኮይና፣ ኣርባዕተ ኣስመራ ትሰርሖ ትኽእል ኮይና፣ ቅድሚ ሕጂ እውን ምምሕዳር ማይተመናይ ጋንታ ሒዞሙልና ነይሮም፣ ማይተመናይ ትበሃል ጋንታ። ድሕሪኡ ግን ምስ ናይ ፋይናንሻል ሕፅረት ኢሎም ኣቋሪፆሞ ማለት እዩ። ሕጂ እተን ካልኦት ምምሕዳራት እውን ነቲ ስራሕ ክሰርሖ ይኽእላ እየን። ኣብ ምሕያል ስፖርት ከዓ ዓቢ ተራን ግደን ክህልዎ ይኽእል እዩ። ብመንፅር ምምሕዳር፣ ብመንፅር ከባቢ ተፃዊትካ ከዓ እቲ ውድድራት ሲ መሊሱ ዝበለፀ ናይ ምትህላኽ መንፈስ ሃልይዎ ብሉፅ ውድድር ወይ ከዓ ብሉፅ ስራሕ ክንርኢ ንኽእል ስለ ዝኾንና ኩለን ዝተረፋ ምምሕዳራት ሲ ነናተን ኣበርክቶ ክገብራ በዚ ኣጋጣሚ ይላቦ ማለት እዩ። ክምዕብል ኩሉ ግዜ ፃዕቂ ውድድራት እዩ። እቲ ወሳኒ ሰብ ክስልችዎ የብሉን። ሕጂ እቲ ብውድድር እንዲ እቲ ዋላ እቲ ኣመል ጌርና ዘለና ኮን እቲ ስራሕ ሰብ ውድድር ምስ መፀ ገለ እዩ ብዙሕ ፃዕቂ ስራሕ ደዘውትር። ቅድሚኡ እውን ናይ ምድላው ስራሕ ኣይሰርሕን እዩ መብዛሕትኡ እቲ ክለባት። ግዜ እውን ናይ ሓንቲ ሜዳ ኣብዚ ቦቸቪላ ዳርጋ ኩሉ ተጨቃጨቁ ዝገብር፣ ነዚ እውን ክስታይ ኣለዎ። ግን ሕጂ እቲ ፃዕቂ እቲ ሃገራዊ ፌደሬሽን ድሕር ኮይኑ ዋላ እተን ዞባታት ናይ ዞባታት ናይ ተሳታፍነት ዓመታዊ ዋላ ኣብ ዓመት ክልተ ግዜ ድዩ ገለ ድሕር ዝገብረሉ ግዜ ኮይኑ ነዚ ክምዕብል ይኽእል። ሕጂ እቲ ኩሉ ግዜ ዘማዕብሎ ነቲ ውድድራት ብብዝሒ እንድሕር ኣሎ እዩ እቲ ብኡ መንፅር እውን እቲ ስፖርት እንዳዓበየ እንዳዓበየ ዝኸይድ ማለት እዩ። ስፖርት ክዓቢ ብጣዕሚ ቀሊል እዩ። ብሕልፊ ባስኬትቦል ምስቲ ደለዎ ዋዕዋዕታን ደገፍቲ ድስሕብ መሳጢ ዝኾነ ፀወታ እቲ ውድድር ስኒ ድምስጥ እዩ። ሕጂ ንክዓቢ ቀሊል እዩ፣ ብጣዕሚ ፎኪስ ከምዚ ብዙሕ ድሓተካ ኣይኮነን። ጥራሕ ምርዳእን ኦርጋኒዜሽን ምድፋእ ጦብላሕታ ምግባር ጥራሕ ድድሊ። ኣነ ሕጂ ንፌደሬሽን ኮነ ንሃገራዊ ፌደሬሽን መመሊሱ ኣብ ዝበረትዐ ደረጃ ክደፍኣሉ ጥራሕ እዩ። ቅድም ናሽናል ቲም ምስ ከዱ ርኢናዮም ነርና፣ እንታይ ዓይነት ዓወት ኣንፀባሪቖም፣ ከመይ ዓይነት ኣካይዳ ነይሮ። ኣብዛ ካልኣይቲ ዝኸዱ ከዓ ማዕረ ክንደይ ለውጢ ነይሩ። ውሽጢ 2 ዓመት ድኣ ይኣክልስ ማዕረ ክንደይ ለውጢ ነይሩ ርኢና ኢና። ሕጂ ከዓ በዚ ዝካየድ ዘሎ ፀወታታት ተፃወትቲ ኹን እቲ ኦርጋኒዜሽን ኩሉ እንዳደልደለ እዩ ዝኸይድ ዘሎ። ሕጂ ኸኣ ከምዚ ብዙሕ ደይጠራጥር እዩ። ናሽናል ቲም ከይዱ ኸውን ኣብ ዝኾነ ነገርስ እቲ ምዕባለ ስኒ፣ ዓወቱስ ደጠራጥር ኣይኮነን። ዕዉት ከም ምዃኑስ ይረኣየካ እዩ። ጥራሕ ሕጂ ክደፍኣሉን ክረዳድኡ ነንሕድሕዶምን ክደፋፍኡ እሱ ከምኡ ጥራሕ ይብለኒ። እንተ ደኣ ደያኑ ተዘይበዚሖም እቲ ዕቤት ወይ ከዓ እቲ ተወዳድርነት ኣብ ዳንነት ክህሉ ኣይክእልን እዩ ማለት በቶም ዘለዉ ብኦም ክትቕፅል ኢኻ ማለት እዩ። ስለዚ እቲ ብቕዓት ኣብ ዳንነት ዘሎ ኣብዚ ዳኛ ዘሎ ኩሉ ነቲ ሞያ ፅቡቅ ገይሩ እዩ ዝፈልጦ። ኩሉ ሰብ ዘንብብ እዩ። ኣብቲ ሕጊ ኸዓ ጥብቕ ኢሉ ዝፈልጥ እዩ ማለት። ስለዚ ዝኾነ ዘይሰማማዓና ጉዳይ እንተ ደኣ ረኺብና ኸዓ እቲ ሩል ቡክ ኣብ ኢድና ስለ ዘሎ ገንፂልና ሸንሾ ኢና ንዘራረበሉ ማለት እዩ። ስለዚ ኣብ ዞባ ማእከል እቲ ናይ ዳንነት ኣነ ከም ሙሴ ፅቡቅ ኣሎ እዩ ዝብል። ምክንያቱስ እቲ ዝፈርደካስ ተዓዛባይ እንድዩ። ሕጂ እቲ ኮች ግና ንዓኻ እንተ ደኣ ብሌም ወይ ከዓ ዝኾነ ነገር ተቃውሞታት ከቕርብ እንተ ደኣ ኮይኑስ ነታ ሩል ክፈልጥ ኣለዎ፣ ነታ ሕጊ። ኖ፣ ከምኡ ይኮነን ዝብል ኢሉ ዝካትዓካ ኣለዎ ኮች። ሾ ገንፂልካ ምስ ረኣኻዮ ኸዓ ኣሃ እብለካ ማለት። ስለዚ እንተ ደኣ ዘየንብብ ኮይኑ እቲ ኮች ወይ ከዓ ነታ ቲምስ ናቱ ኮፍ ኣቢሉ ብዛዕባ ሕጊ እንተ ደኣ ዘይምህራ ኮይኑ ሲ ኣብ ዳንነት ክትዛረብ ኢልካ ኣይግባኣካን እዩ ማለት እዩ። ዋላ ዓቕሚ ከማን የብልካን ማለት እዩ። ብዛዕባ ናይ ዳንነት ክትዛረብ ክትፈልጥ ኣለካ፣ ነቲ ሕጊ እንታይ እዩ ዝብል ዘሎ፣ ኣበይካ ትጥቀመሉ ገለስ ክትፈልጥ ኣለካ። ኣፀቢቕካ ነቲ ሕጊ ትፈልጦ እንድሕር ኮንካ ርእይቶ ብዛዕባ ዳንነት ክትህብ ትኽእል ኢኻ ማለት እዩ። ብግምት ወይ ከዓ ከምኡ እዩ ዝኽየድ ነይሩ ኢልካ እንተ ደኣ ትኸይድ ኮንካ ግና ርእይቶ ክትበሉ ንዓይ ፅቡቅ ኮይኑ ኣይስማዕንን ማለት እዩ። ስለዚ ብሓፈሻ ኣብ ዞባ ማእከል እቲ ዝሓሸ ዳንነት ኣሎ። ኣለውና ሓደሽቲ ምሳና ደያኑ፣ ንዖም እንዳተመሃርና እንዳተወሓሓጥና ኢና ንኸይድ ማለት እዩ። ስለዚ ዞባ ማእከል በዚ ሒዝዎ ዘሎ ንደያኑ ንኸፍሪ ይላወቦ ማለት እዩ። ሓደ ውድድራት ምብዛሕ ንባዕሉ ኣብ መንጎ ተን ዞባታት እውን ኣብ ኩሉ ዓይነት ዕድመ፣ ኣብ ናይ ደቂ ኣንስትዮ፣ ኣብ ናይ ደቂ ተባዕትዮ ውድድራት ምጅማር፣ ብዙሕ ውድድራት እንተዝህሉ ነይሩ ብዙሕ ለውጢ ክንርኢ ባህርያዊ ነገር እዩ ማለት እዩ። ምስኡ ከዓ እቲ ናይ ምሃብ ኮርሳት ዝበሃል ነገር ማለት እዩ። ናይ ኮቺን ስልጠና ድዩ ክኸውን፣ ናይ ሬፈሪ ስልጠና ድዩ ክኸውን እሞ ሽዑ ንሕና ነዚ በዚ ሕጂ ሓሲብናዮ ዘለና እቲ ኣብ ሳልሳይ ዲቪዥን ጥራይ ጠጠው ኢሉ ዘሎ ራብዓይ ዲቪዥንን ሓምሻይ ዲቪዥንን ዝበሃል ውድድር ንምጅማር ዝብል ሓሳብ እውን ኣንቂልና ኣለና። ንዕኡ መን እዩ ክሕግዘና፣ መን እዩ ክድግፈና ዝኽእል፣ ምስ መን ተዘራሪብና ኢና ነዚ ነገር እዚ ኣብ ባይታ ነውዕሎ ኸዓ ምናልባት ኣብዚ ሕጂ እዋን ክንሪኦ ኢና እምበር እንድሕር እዚ ናይ ውድድራት ተጀሚሩ ራብዓይ ዲቪዥን ሓምሻይ ዲቪዥንን ዝብል ናይ ህፃናት እውን ክንገብር ሓደ ከም ፕላን ወይ ከም መደብ ሒዝናዮ ኣለና። ካብዚ ሕጂ እዋን ክንጅምሮ ኢና። ንምንታይ ነቶም ቆልዑት ብዙሕ ዓመታት ናይ ኩዕሶ ሰኪዐት ናይ ምፅዋት ባህጎም ከየስመሩ ከለዉ ይውሕዶም ስለ ዘሎ እቲ ውድድራት ማለት እዩ። ነዚ ንምምላእ ብዙሕ ነገር ክንገብር ኢና። ንባዕሉ ከዓ ሃገራዊ ፌደሬሽን ኩዕሶ ሰኪዐት ኤርትራ ከዓ ብዛዕባ ናይ ውድድራት ኩዕሶ ሰኪዐት ናብ ዝለዓለ ደረጃ ንምብፃሕ ንባዕሉ ኢንጂነር ሄኖክ ኣሚነ ስለ ዘሎ ተፃዋታይ ኩዕሶ ሰኪዐት ዝነበረ እሞ ብሉፅ ብቕዓትን ዓቕምን ዝነበሮ ሰብ ስለ ዝኾነ ካብኡ ብዙሕ ንሽገር ኮይና ኣይስምዓንን እዩ። ኩሉ እቲ ዝግባእ ዝበሃል ድጋፋትን ሓገዝን ሲ ክገብረልና ይኽእል እዩ ዝብል ሓሳባት እዩ ዘለኒ። እቲ ጌጋታትና ተኣሊምና ክዓቢ እዩ። እቶም ዝነበሩ ከዓኒ ዓበይቲ ክመርሑ ወይ ድማኒ ክኣልዩ ወይ ከዓ ክመኽሩ ዝኽእሉ ሰብ ከዓ ይመለሱና። ኣነ ንፌደሬሽን ዞባ ማእከል ከሕልፎ ዝደሊ ሓደ ነገር እንታይ ኣሎ፣ ብጣዕሚ ኣብ መንእሰያት ተገዳስነት ክህልዎ ኣቓልቦ ክገብረሉ። ምኽንያቱ መንእሰይ ዳርጋ መብዛሕትኡ ናብ ስፖርት ገጹ እዩ ግስግስ ደሎ፣ ብፍላይ ኣብ ባስኬትቦል ክትሪኦ ከለኻ ማለት እዩ። ሕጂ ጠመተ ተዝግበረሉ እዚ ብፌደሬሽን ዞባ ማእከል ማለት እዩ። ንኣሽቱ ቆልዑ ይፈርዩ ኣለዉ፣ ጽባሕ ንሃገር ከጸውዕዋ ዝኽእሉ። ስቕ ኢልካ እንዳረገጽካዮ ትኸይድ ተኾንካ ንሓደ ስፖርት፣ ዋላ እውን እቲ መንእሰይ ጽቡቕ ኣይክሰይ ክገብርን እዩ፣ ኣይክምልምልን እዩ ማለት እዩ። ሕጂ ንሓደ መንእሰይ እንድሕር ትሕዞ እንድሕር ኮንካ፣ ንሓደ ቆልዓ ካብታ ግራስሩት ተበጊስዋ ዘሎ እንድሕር ብትኽክል እንድሕር እቲ ፌደሬሽን እንዳተኸታተለ፣ እቲ ስፖርት ኣበየናይ ጥርዚ በጺሑ ከም ዘሎ እንዳተኸታተለ እንድሕር ደኸይ እንድሕር ኮይኑ ግን ብጣዕሚ ብባስኬትሲ ኤርትራ ብጣዕሚ ክትጽዋዕ እያ ኢለ እሓስብ ኣነ። ልዕሊ እቶም ብብሽክለታ ከማን ዝኸዱ ኣለዉ ከማን ክትጽዋዕ ኢለ እሓስብ ኣነ። ሓደ ካብቶም ኣብ ግዜኦም ብሉጻት ተቐዳደምቲ ብሽክለታ ሃገርና ዝነበረ በረኸት የማነ፣ ኣካል ናይዛ መደብ ለሰ ስፖርት ኮይኑ ዘሎ እዩ። ምክትታልኩም ደጊምና ንዕድም። ሰላም፣ ከመይ ቀኒኹም ዝኸበርኩም ተዓዘብቲ መደባት ለሰ ስፖርት ብሓፈሻ፣ ተኸታተልቲ ንኡስ መደብ ከዋኽብቲ ድማ ብፍላይ? ኣብ ናይ ሎሚ ሰሙን መደብና ድማ ንሓደ ኣብ ዓውዲ ብሽክለታ ሃገርና ብዝሰርሖን ዝረኸቦን ዓወታት ወትሩ ተዘካሪ ካብ ዝኾነ ገዲም ተቐዳዳማይና ናባኹም ኣቕሪብና ዘሎና። እዚ ተቐዳዳማይ ካብቲ ፍሉይ ዝሰርሖ ስራሕን ዓወታትን ንምዝካር ድማ ኣብ ከተማ ኣስመራ ከባቢ እንዳ ማርያም ዝፍለጥ ብምውድዳር 50 ግዜ ክዕወት ብምኻሉ ካብቲ ፍሉይ ዝገብሮን ተዘካርን ተናፋቕን ተቐዳዳማይ ነይሩ። ካብዚ ዓውዲ ብንኡሱ ብምውራድ ድማ ኣብ ናይ ምስልጣን ዓለም ብምእታው እውን ኣብ ታሪኽ ብሽክለታ ሃገርና ዓብዪ ምዕራፍ ካብ ዝገንጸሉ ኣሰልጠንቲ እውን ክኸውን ክኢሉ እዩ። ናይ ሎሚ ሰሙን ኮኸብ ጋሻና በረኸት የማነ። በረኸት የማነ ኣብ 1987 ኣብ ከተማ ኣስመራ ከባቢ ኣባ ሻውል እዩ ተወሊዱ ዓብዩ። ናይ መባእታ ትምህርቱ ኣብ ቤት ትምህርቲ ባሕቲ መስከረም፣ ናይ ማእከላይ ደረጃ ኣብ ቤት ትምህርቲ ሓድነት፣ ናይ ካልኣይ ደረጃ ትምህርቱ ድማ ኣብ ቤት ትምህርቲ ኢብራሂም ሱልጣን ተኸታቲሉ። ኣብ ናይ ስፖርት ህይወቱ ምስ ንምልከት፣ በረኸት ቅድሚ ተቐዳዳማይ ብሽክለታ ምንባሩ ተጻዋታይ ኩዕሶ እግሪ ከም ዝነበረ ይዝክር። እንተኾነ ናብዚ ስሙን ስም ሃገሩን ዘጸውዓሉ ዓውዲ ብመደብ ዘይኮነ ብጠምቀምቀም ከም ዝኣተወ እዩ ዝገልጽ። እቲ ፍጻመ ግን ከመይ ነይሩ? ኣጋጣሚ ናይ ሰንበት ሰንበት ኩዕሾ እግሪ ንጻወት ነርና ኣብቶም ገዛውቲ። ኣጋጣሚ በዚ ኣጋጣሚ ዳንኤል ጌታቸው ድበሃል ነይሩ ዓርከይ። ሓይመ ኣለኹ ይገብር ነይ ገለ ምስ በለኒ እሞ ብቁጽሪ ሓደ ይገብር ክኣቱ እየ ገለ ኢለ። ሽዑ ከዓ ኣቴንዳንስ ክሳይ ነይሩ። ከምዚ ተጌርካስ መቕጻዕቲ ነይሩ መስለኒ። ብዙሕ ኣይዝክሮን፣ ምስ ዋዒ ዝነበረ ገለ ጥራይ ኣቲኻ ውጻለይ ኢለኒ። ሽዑ እዚ ክብለካ ከለዎ ግን ቅድሚኡ ኩዕሾ ተጻዊትና ኮርሶ ንገብር ገለ ስለ ዝነበርና መንቋዕቋሕታ ነይሩኒ ማለት እዩ። ምስ ኣተኹ ኣጋጣሚ ከዓ ሃዲመ በታ ዝሃደም ከዓ ወዲእያ። ዋላ ኣይተረዳእንን ከማን ሽዑ። ዋላ ቀዳማይ ምስ ኣተኹስ ከምዚ ንዕኡ ድጽውዕዎ ጥራይ ገለ መሲሉኒ። ደሓር ግን ተቓደምቲ እሱ ኣይኮነን ገለ ኢሎም ክሳይ ዝገበሩኒ። ሒዞምኒ ማለት እዩ። ብዙሕ ተዘራሪቦም ገለ መለ ንዕኡ ቀጺዖሞ ንዓይ እውን፣ ማዕረ ምስ ንኣሽቱ ዝነበርና ዳርጋ ናብ ክኣስሩና መደብ ነይሩ። ግን ደሓን ቆልዑት እዮም እዚኦም ንግደፎም ኢሎም ክምዝገብ ምስ መጸኹ ግን እቲ ተስፋልደት ሕጂ ከዓ መጺኻና ገለ መለ ኢሉ በቃ ክሳይ ገይሩ መዝጊቡኒ ማለት እዩ። ሽዑ እንኳዕ ጀመርካ ገለ ኢሉኒ። ጀሚረ ሽዑ ክጻወት ጀሚረ ማለት እዩ። ብናይ ኮርስ ኢኻ ግን ተጻዊትካ? ቅድም ልምምድ ትገብረሉ ነርካ ወይስ ኩሉ ሃንደበት እዩ? ሃንደበት እዩ። መውደቕቲ ገለ ዳኸ? መውደቕቲ ኣጋጣሚ ኣጋጠመንን። ብድሕሪኡ ብሽክለታ ንክገዝኣለይ ምስ ኣቦይ ብዙሕ ላዕልን ባእሲ ነይሩ ማለት እዩ። ተገዚኡለይ ቀጺለ ማለት እዩ። እቲ ግን እቲ ክሳይ ብዙሕ ኣይነበረን። ዋላ ኣብቲ ትሬን ትኽልከል፣ ካብዚኣ ተመለስ፣ በዚኣ ትሕሸካ፣ ምስቲ ሓደጋታት ዝነበረ ብዙሕ፣ ከም ድሌተይ ትሬን እውን ኣይገብር ነይረ ማለት እዩ። ግን እቲ ናትካ ክብሎ እዩ ግድብቲ ኮርሶ ይመጽእ። ዳርጋ ክልተ መዓልቲ ልምድ ገለ ገለ ዝኣቱ ናብቲ ውድድር። ግን ኣጋጣሚ ኮይኑ ይዕወት ገለ ነይረ። ሳልሳይ ዲቪዥን ሻምፒዮን ንኽነብል ስለስተ ኣርንት ሽዑ ኣብ ሽዱሽተ ወርሒ ይመለ ማለት እዩ። ኣነ ሮቤል ዘርኣይ፣ ሰሎሞን ሃብተ፣ 10 ነጥቢ ማዕረ ሒዝና ንመወዳእታ ዝኣተናሉ ግዜ ነይሩ። ኣጋጣሚ ሮቤል ዘርኣይ ብሓደጋ ዓርቢ መዓልቲ ሜትና ማለት እዩ። እታ ሰንበት እውን ኣይትገበር ዝዓይነቱ ናይ ጌርናያ። ሰሎሞን ሃብተ ተዓዊቱ ከዓ ነታ ዋንጫ እውን ንሮቤል ክህቦ ከሎ፣ ዳርጋ ኣይነበርኩን ኣነ። ማለትሲ ምሳይ ነይሩ፣ ካብ ጎነይ ስለተፈለየ ሽዑ ሰንቢደ። ዋላ ስድራይ እውን ሽዑ ክርእዩ ከለዉ፣ ናይ ምጉሳስ ነገር ነይሩ ሽዑ። ዋላ ዘይገድፎ ዘይንምንጥሎ ገለ ካብዚኣ ከይትኸይድ፣ ካብዚኣ ከይትርሕቕ እናተባሃልካ ኢኻ ትገብሮ። ግን ዳርጋ ብቃልሲ ኣብዚ በጺሕና ማለት እዩ። እዋ፣ ኩዕሾ ጽሉል እየ ነይረ ሓቂ ዘረባ። ማዕረ ዲቪዛይ ጎልፎይ እናዘርዘርኩ ኩዕሾ እየ ዝሰርሕ ነይረ። ገዛትና ፍሉጥ ብኩዕሾ ነይረ። ከመይ ኢሉ ናብ ሳይክል ኣትዩ ከማን እዮም ዝብሉኒ። ደሓር ግን እቲ ጎኒ ጎኑ እቲ ኮርሶ ምዕዛብ ገለ ነይሩ እንዲ፣ ግን እቲ ሃድቦይ ብዙሕ ኣብ ኩዕሾ ነይሩ። ደሓር ግን ናብ ብሽክለታ ምስ ምርኣይ እናተጠምዘዘ መጺኡ፣ ምስ ናይ ማውንቴን ስኢልካ ንትምህርቲ ክትከይድ ትጻወቶ ገለ መለኻ ናብ ኣዝዩ ስምዒታዊ ነገር እቲኒ ማለት እዩ። ኣብ ብሃዱ ብሳልሳይ ዲቪዥን እየ ቆሪጸ ጀሚረ ማለት እዩ። ሳልሳይ ዲቪዥን ድማ ድሮ ኣብ ወርሒ ደይመልእ እውን ተዓወት ደጊሜ ማለት እዩ። እዛ ትሪእዋ ኣለኹም ዋንጫ ንሻ ሽዑ እያ መፅያ ማለት እዩ። ካብ ንኡሱ ከሎ በረኸት ደጋፊ ገዲም ተቐዳዳማይ ብሽክለታ ኣብዚ እዋን ካብ ሰልጣኒ ዘሎ ዮናስ ዘካርያስ ማለት ሓላባይ ምንባሩ ብምዝካር ንዑ ክርኢ ክብል ማለት ኣብ ናይ ሻምፒዮን ዞባ ማእከል 1997 ክሳብ ካብ ሽባኻ ብምውዳቕ ዝበፅሓሉ ከም ዝነበረ ገሊጾም። ካብዚ ኣጋጣሚ ድማ እዩ እቲ ኣብኡ ዝነበረ ፍቕሪ ናብቲ ንሱ ዝደምቐሉን ስሙ ድማ ዝረኣሰሉ ውድድራት ብሽክለታ ብምምጻእ ታሪኽ ክሰርሕ ራእይ ዝገበረ። በረኸት ኣብ ትምህርቲ ኣዝዩ ብሉጽ ካብ ምንባሩ ዝተላዕለ ኣብ ገሊኡ እውን ክሳዕ ብልጫ ዝወስደሉ ከም ዝነበረ ይዝክር። እንተኾነ ወላዲኡ ኣቶ የማነ ንውሉዱ ኣብ ክንዲ ኣብ ስፖርት ኣብ ትምህርቲ ክጸቅጥ ይመኽርዎ እኳ እንተነበሩ፣ በረኸት ግን ነቲ ብድንገት ዝተጓነፎ ዓወትን ዘሕደረሉ ፍቕርን ክገትኦ ብምሽጋሩ ከም ድላይ ወላዲኡ ክኸይድ ኣይመረጸን። እዚ ክመርጽ ከሎ ብኩዕሶ እግሪ ኣብ ርእሱ በሰላ ዝሓረገሉ ሓደጋ ኣጋጢምዎ ከሎ ብምንባሩ ኸኣ ፍሉይ ካብ ዝገብሮ ምንባሩ እዩ ዝጠቅስ በረኸት። እንተኾነ ብምንታይ መንገዲ ደኣ ንስድራ ቤቱ ኣእሚኑ ንበረኸት ዘቕረብናሉ ሕቶ እያ ነይራ። ዳርጋ ምስቲ ድሌታት ምስቲ ዋዒ ዝነበረኒ ሓደጋታት ከይመጽእ ዝፈርሑ ስለ ዝነበሩ ቀዳማይ ኣትዩ እውን ክሰምዖ ከሎ ገለ ክሳይ ይኾኑ ነይሮም፣ ፍርሒ ነይርዎም። ሙሉእ ብሙሉእ ግን ካብ ሳዋ ምስ መጸኹ ናብ ጋንታ ዙላ ነይረ እንዲ ቅድሚ ሳዋ ምኻደይ። ካብ ጋንታ ዙላ ናብ ኣስፔኮ ክኣቱ ከሎ ግን ሽዑ ሙሉእ ሙሉእ እቲ ዓቕምታት መጺኡ፣ እቲ ዓወታት ብብዝሒ መጺኡ። ሽዑ ናይ ኣኖካ መምረፂ ነይሩ፣ ቀዳማይ ኮይነ ተመሪፀ። ሽዑ እቲ ስድራ፣ "ኦይ፣ እዚ ቆልዓስ ክሳይ ይግበሮ ደሓን" ኢሎም ክድግፉኒ ጀሚሮም ማለት እዩ። ብድሕሪ እዚ በረኸት በቲ ዘንጸባርቖ ዝነበረ ብቕዓት ምስ ጋንታ ዙላ ብምዃን ክጻወት ጀሚሩ። ጋንታ ዙላ ኣብቲ እዋን ካብ ዝነበረ ሓያላት ጋንታታት ዝነበረት ኮይና፣ ንከም በዓል ፍረ ቃልሲ ደበሳይን ካልኦት ብሉጻት ተቐዳደምትን ዝሓዘት ምንባራ እዩ በረኸት ዝዝክር። ኣብ ሳልሳይ ዲቪዥን ብውልቂ ኢኻ ትጻወት፣ ጋንታታት ኣይነበራን። ሽዑ ግን ኣጋጣሚ ምትዕርራይ ናይ ቤት ትምህርትታት ስለ ዝነበረ ንካልኣይ ዲቪዥን ሰጊረ ማለት እዩ። ካልኣይ ዲቪዥን ኣብ ዝሰገርኩሉ ግዜ ዳይሬክት ብሚካኤል በኹረ ትእለ ጋንታ፣ ጋንታ ዙላ ማለት እዩ፣ ጻውዒት ገይሮምለይ። ሽዑ ሃንቃ ሃንቃ ስለ ዝነበረና ምስቲ ክስታይ ምስኦም ተጸንቢርና ኣብኡ እውን ቀለልቲ ተቓደምቲ ዝጸንሑንን፣ ኣነ መጽየ፣ ፍረ ቃልሲ ደበሳይ መጺኡ፣ ሕርያ ኣብርሃ ነይሩ፣ ሳምሶም ኣፍንጫ እውን ነይሩ፣ ወዲ ምርጹም ነይሩ ምሳና። እታ ጋንታስ ኣዝያ ድልድልቲ ነይራ። ኣብ ሳልሳይ ወርሓስ ኣብ ሻምፒየንስ ኣዝዩ ጽቡቕ ጥምጥም ኢና ኣካይድና ማለት እዩ። ክሳብ ቀዳማይ ካልኣይን ዝኣትናሉ ናይ መንገዲ ባጽዕ ኣሎ፣ ምስ ፍረ ቃልሲ ማለት እዩ። እታ ጋንታ ኣዝያ ጽቡቕ ተወዳዳሪት ኮይና ዳርጋ ክሳይ ምስ መጸት፣ እተን ዓበይቲ ጋንታታት እውን ንክወዛና ሽዑ ናብ ክሳይ ኣትየን ማለት እዩ። ድሓር ሚካኤል በኹረ እውን ምስ ክሳይ ዝነበሮ ክሰደና ድሌት ኣይነበሮን፣ ምክንያቱ ብውልቁ ደሞዝ ዝህበካ መግቢ ነይሩ፣ ስፔር ነይሩ። ድሓር ግን ኣብቲ ናይ ውልቃዊ ክሳይ ስለ ዝኾነ ንጋንታታት ንክንከይድ ፍቓድ ሓቲትናዮ ማለት እዩ። ፍረ ናብ ቴለ ከይዱ፣ ኣነ እውን ናብ ኣስፔኮ ከይደ ማለት እዩ። እቲ ዘይርስዖ ኣብ ናይ ጋንታ ዙላ ግን ኣዝዩ ጽቡቕ ዝኾነ ፐርፎርማንስ ኣምጺና ማለት እዩ። እቲ ጋንታ ውህደት ነይርዎ፣ ጽቡቕ ሰሪሕና። ዳርጋ ኣንፈት እውን ሂብኒ ንዓይ። ማለትሲ ክጽዕር ከም ዘለኒ፣ ጻዕሪ ከም ዘድሊ ኣርኢና ማለት እዩ። ሽዑ ኣብ ሻምፒዮን ኤርትራ መጀመርያ ዝተኻየደሉ 2005 እዩ። ናይ ኤርትራ ሻምፒዮን ኤርትራ ብመንገዲ ማእከሎት ኢና ተመሪጽና። ሽዑ ክልቴና ኣብ ጋንታ ዙላ ተመሪጽና። ኣጋጣሚ ኣብ ልምድ ከለና እውን ሓደጋ ኣጋጢምና ማለት እዩ። እታ ብሽክለታ ተሰይራ ለሓሒመ እየ ምጽያ ናብቲ ሻምፒዮን ኤርትራ። ልሒመ ስድራ ይፈልጡን እዮም። ልሒመ ምጽያ፣ ምክንያቱ እንድሕር ወዲቐ ሰይረያ ኢልካዮም ክሳይ እውን ክኸፍል ስለ ዝመጽእ ለሒመ ምጽያ። በዚ ኣጋጣሚ እውን ዘይርስዖም ተቓደምቲ ሽዑ ነይሮም። ሜሮን ጳውሎስ፣ ዮቤል ተኽለሰንበት፣ እዋእ በዚኣ ጌርካ ኣይትኸይድን ኢኻ፣ ንዓ ሕጂ ኸኣ እንታይ ክትደግም ሳሲ ገለ ኢሎም ሳይክሎም ውድድር ኣቋሪጾም ሳይክሎም ሂቦምኒ ንዞባታት ንኽገይሽ ናይ ክልቲኦም ብሽክለታ ሒዘ እየ ዝገይሽ ነይረ። ኣብኡ ብጽቡቕ ተዓዊተ ሻምፒዮን ኤርትራ ናይ መጀመርያ ኸኣ ሳልሳይ ዕዉት ኮይነ ዛዚመ ማለት እዩ። እቲ ዘይርስዓኒ ኣብ ጋንታ ዙላ ከለኹ ማለት እዩ። ብድሕሪኡ ሃገራዊ ኣገልግሎት መጺኡ 19 ዙርያ ንሳዋ ወሪድና። ካብ ሳዋ ምልስ ምስ በልና ኣጋጣሚ ዳርጋ ኣብ መውረዲ ኢና ምስ ሳምሶም ተራኺብና። በረኸት ምሳይ ተዘይኮይኑ ምስ ካልእ ክትጻወት ፍቓድ ኣይደልን እየ፣ ሓሲብካ ክትመጸኒ ኢኻ ኢሉኒ። ገና ብኣውቶቡስ ወሪድና መንገድና ኸና ማለት እዩ። ደሓን ኢለ ሽዑ ኣጋጣሚ እቲ ውድድር እውን ስሩዕ ስለ ዝነበረ ምስ ሳምሶም ኮንታክት ጌርና ምስ ጋንታ ኣስፔኮ ዳይሬክት ካብ ሳዋ መጺእ ኢልና ምስ ጋንታ ዙላ ተራዲእና ተጸንቢረ ማለት እዩ። በረኸት ምስ ጠቕላላ ብደይ ዝኾነ ነገር ዝተበገሰ ሰብ እዩ። ብየማን ጸጋም ኣካቢቦም ሰብ ደበግስዎም ኣለዉ። ናይ በረኸት ሓንቲ እታ ቀዳመይቲ ዘብለካ ብሽክለታ ከማን ሽም ደይ ነበራ ብሽክለታ ክልተ ላሓም ደለዋ ብሽክለታ እዩ ተበጊሱ። ክልተ ላሓም እሞ ዲቆርሶ ካብቲ ተዘክሮናት ዓብዪ ሚስጥር እዩ። ብኸምዚ በቲ ኒሑ፣ በቲ ሞራሉ፣ በቲ ሓብኡ እዩ ኣብዚ ደረጃ እዚ በፂሑ። ካብዚ ክብገስ ከሎ ንሕና ከም መወልቲ ጠርኒፍና እቲ ኣካይድኡ ምስ ረኣና እዚ ወዲ እዚ ናይ ብሓቂ ክዓቢ ዝግብኦ እዩ። ምስኡ ከማን በዓል ፍረ ቃልሲ ደበሳይ ነይሮም፣ ፊልሞን ሃብታይ፣ ብዙሓት ተቐዳደምቲ ነይሮም፣ በዓል ተኽሊት ሳንዲያጎ፣ በዓል ኣፍንጫ፣ እዚኣቶም ናተይ ተፃወትቲ ዝነበሩ እዮም። ኣብ ዙላ እታ ቀዳመይቲ ናቶም ሓይሊ ዝኾነቶም ናይ ብሓቂ 90 ሚእታዊት ሓይሊ ትህብ ማልያ እያ። ናይ ብሓቂ ዝኾነ ተቐዳዳማይ ከምዚ ዓይነት ዕድል ተዝረክብ ዝኾነ ክትስእ ዝኾነ ክዓቢ ይኽእል ኢለ ግምት ኣነ። በዚ ኣጋጣሚ እዚ ናይ በረኸት ካብ ዜሮ ከምዚ ዓይነት ደረጃ ክበፅሕ በቲ ዝነበረና ኣሊና ኢልና ደይኮና ንሕና ደካየድናዮ ጉዳይ ኣዝዩ ዓብዪ ነይሩ። ከመይ ብማኪና ብዓቕሚ ደይኮነ ብሞራል ብሓቦ ብማኪና ትሬኒን የግብሮ ነይረ። ከም ስርዓት ሰሉስን ሓሙስን ፓስታ ባዕልና ሰሪሕና እንታይ በሃል ንገብሮ ነርና። ደሞዝ ከይተረፈ ካብተን ዓበይቲ ካምፓኒታት ኣስፔኮን ቴለን ደሞዝ ከይተረፈ ፔሮል ነይሩ። እዚ ክዝክሮ ከለካ ናይ ብሓቂ ቀሊል መስል፣ ግን ስምዒት ብጣዕሚ መጠረሻ ከዓ ክትሪእየሉ ትደሊ መጠረሻ ረኺብና ኣሎ። ናይ በረኸት እቲ ዕድላት ናይ ኣጋጣሚ ነገር እምበር እዚ ፕሮፌሽናል ሕጂ ብየማን ጸጋም ዝኾነ ደካብቦ ደሎ ብንጉኡ እሱ መሓዞ መርካ ዓቕሚ ኣለዎ። በረኸት ኣብ ኩሉ እዩ። ኣብ ዓቐብ ድይበልካ መገዲ ኸደልካ ቦላታ ገብረልካ ኩሉ ደማልአ ተፃዋታይ። በረኸት ኣዝዩ ምስ ናይ ትዕግስቱ ምስ ናይ ጠባዩ ያው ትሕድበሉ ደቂ ጋንትኡ ኸማን ብሞራል ከተስኦም እዩ ድፍትን። እቲ ናቱ ዓቂቡስ ናይቶም ምስኡ ደለዎ ጎኑ ኸማን ከዕብዮም እዩ ዳ ሓስብ። ሕጂ እዚ ጠባይ እዚ ዝነበረካ ኢኻ ትገብር፣ ካብ ዜሮ ከተበግሶ ኣይትኽእልን ኢኻ። እዚ መስል ከም መበገሲ ናይ በረኸት የማነ። ናብ ኣስፔኮ ምስ ተጸንበረ ምስ ናይ ካልኣይ ዲቪዥን ዝነበረት ጋንታ ብምዃን ውድድራቱ ከካየድ ዝጀመረ በረኸት ኣብቲ እዋን ዝነበረት ጋንታ ኣስፔኮ ብዝነበራ ብቕዓት ሽዱሽተ ኣዋርሕ ብዘይ ዝኾነ ተቓጻጺት ንውድድራት ካልኣይ ዲቪዥን ብምብሓት ኣብ ልቢ ደገፍታ ክትገዝእ እንከላ እዚ ተቐዳዳማይ ኣባላ እዩ ነይሩ። ኣብዚ ውድድራት ድሕሪ ምድማቑ ድማ እዩ ኣሰልጣኒኡ ዝነበረ ሳምሶን ሰሎሞን ንበረኸትን ካልኦት ብጾቱን ናብ ዓባይ ክለብ ኣስፔኮ ዘሰጋገረ። ኣስፔኮ ዓባይ ጋንታ ነይራ። ምክንያቱ ሽዑ ኣብ ሰዓት እዚ ብፍላይ ኣብ ካልኣይ ዲቪዥን ደይ ቅረቡ ተቓደምቲ እያ ትቐርብ ነይራ። ሰረት እውን ነይሩ፣ ካብ በዓል ጠላዓት ሒዝካ ሜሮን ጳውሎስ ውሕጅ ነይሮም፣ መዓት ነይሮም። ደይርስዖም ቦዲ ወረደ ንባዕሉ ንፉዓት እዮም ነይሮም። ናብታ ጋንታ ንኽኣቱስ ርኡይ ህንጢነት ነይርኒ፣ ቴለ እውን ፅውዑ ነይሮም። ብምርጫ እየ ናብ ኣስፔኮ ኣትየ። ሽዑ ኣብቲ ግዜ ክኣቱ ከለኹ ዳዊት ሃይለ ጸኒሕኒ፣ ኣቤል ዳዊት፣ ጃን ተወልደ፣ ኣኽሊሉ ጎይቶኦም ምሳይ ጸኒሖምን ማለት እዩ። ዮናታን መስፍን ከዓ ነይሩ። ተጸንቢርና ምስዚኦም ሓንቲ ድልድልቲ ጋንታ ቆይማ። እመን ኣይትእመን ዳርጋ ኣብቲ ኣኼባስ ክንሰደና ከሎ ሳምሶም ናብ መዓልቲ ኣቤል ቀዳማይ ክትትዎ ኢኹም ንስኹም ከምዚ እንዳበለ እዩ ዝሰደና ነይሩ። እታ ጋንታ ብጣዕሚ ኣብ ዝለዓለ ጥርዚ ብቕዓት እያ ነይራ። መዋድርትና ብጅር ነውፆም እሱ እዩ ወረቐት ፅሒፉ ዝበካ። ክሱ ቀዳማይ ኣቶ፣ ክሱ ካልኣይ ኣቶ እንዳበለ ዳርጋ ነዊሕ ኸድና። ሽዱሽተ ሸውዓተ ወርሒ ረኸቡን ሲ ፀወታ ሙሉ ሙሉ ተቆፃፂርናዮ። ድሓር ንምስጋር መፂኡ ሻምፒዮን እውን ኣብኡ ምስ ኣኽሊሉ ጎይቶኦም ማዕረ ነጥቢ ሒዝና ኣቲና። ክሳብ ማዕረ ኣብቲ ጋንታ ነውፂ ዝፈጠረ ኣጋጣሚ ማለት እዩ። ተፃወትቲ መቓቒልና እዚ እውን ዝክሮ ኣብ ሕንፃፅ ብኽትኣምኑ ዘፀግብ ብኸመይ ዝሰዓርኩሉ ፍጻሜ ኣነ ስዒርኒ ሻምፒዮን ኮይኑ በኸየ ሽዑ። ምክንያቱ ካልኣይ ዲቪዥን ኩሉ ግዜ ሰለስተ ግዜ ናይ ካልኣይ ሽልማት ኣለኒ። ንሱ ራብዓይ ግዜ ደጊሙኒ ማለት እዩ። ኣርባዕተ ግዜ ካልኣይ ተሸሊመ ሻምፒዮን ማለት እዩ። ንሳ ክወዛ እየ ብሃንቀውታ ኢለ እናበልኩ ኣጋጣሚ እታ ፋይናል ስፕሪንተር እውን ኣይኮነን ከመይ ኢሉ ስዒርኒ ሽዑ ክሳብ ሕጂ ክሳይ ትገብረኒ ማለት እዩ። ሸዓሳ ምስ ተዓወትና ግን ንስኹም እዚ ብቕዓት ሒዝኩም እንታይ ኣብዚ ኮፍ ደብል ኣለኩም ንቐዳይ ዲቪዥን ዝሰግሩ እዮም ተባሂልና ዳርጋ ፈጥፈጥ ኢለ ፈሪሐ። ክሰግር ኣይደልን ኢለ ኣብዮ። ሽዑ መፂኦምና ናትናኤል ብርሃነ፣ ሚሮን ኣማኑኤል፣ ሄኖክ ኣብርሃ መፂኦም። ተካእቲ ምስ ረኣናዮም ሽዑ እዚኦም ክሰግሩ እዮም፣ ንሶም ክሰግሩ እዮም ተባሃልና ዳርጋ ኣቢና ኣይንሰግርን ኢልና። ደሓር ግን ሓሲብኩም ምፁ፣ ወላ ሓንቲ ትኾኑ ኢኹም። ሳይክል ሓደሽቲ ነይረን ሽዑ፣ ሓደሽቲ ተቐሪበን። ትሪክ እዮም ደሪኻ ሽዑ ካብ ባኮ ወፂኦም፣ እዚአን ንዓኹም እየን ገለ። ስካውት እንድያ ንፃወት ነርና ሽዑ ዓፂነ። እምባእ፣ እዚአን ድሁና እንድሕር ኮይኖምስ ንፍትን ገለ ኢልና ኣብ ክረምቲ ሽዑ ደይርስዓኒ በይነይ ልምምድ ናብ ፅሉል ተቐይረ። ዝክረ እዩ ናትናኤል ምሳና መፂኦም ክልተ ሰለስተ ግዜ ምስኡ ኺ ተባሂሎም ምሳይ መፂኦም ምሳይ ትሬን ይገብሩ ነይሮም። ንኣሽቱ ነይሮም ሽዑ እሶም። ማለት ንኣሽቱ ክብለካ ከለኹስ፣ እሶም እውን ከምቲ ናተይ ሃንቃ ሃንቃ ኮይኖም ናባይ መፂኦም ምሳይ ልምድ ገይሮም ፅቡቅ ትሬን ገይረ ከዓ ዓበይቲ እውን ጅምር ዘበልኩሉ ብዓወት ፈሊመ ማለት እዩ። ኣዝዩ ብፅቡቅ ፐርፎርማንስ ኣብ መጀመርያ ሻሙናይ ኣትየ፣ ኣብታ ካልኣይቲ ከዓ ቀዳማይ ኣትየ ማለት እዩ። ኣብ ቀዳማይ ዲቪዥን? እወ፣ ብጣዕሚ ክሳይ ኮይኑ ሽዑ ንዓይ። ዋ፣ ናይ ብሓቂ ድዩ ዋላ ኣብዚ መፂና ንዕወት ኣለና ገለ ኢለ ክሳይ ኮይነ ማለት እዩ። ሽዑ እዮም ረሲዑልካ ካብ ቀዳማይ ዲቪዥን ሽዓ ምስ ሰገርና፣ እታ ዓወት ምስ ተዓወትና እዮም ናይ ኣኖካ መምረፂ ጌርና። ናይ ኣኖካ ቀዳሞት ዕዉታት ኮይና ንሃገር ወኪልና ኬንያ ከድና ማለት እዩ። መጀመርያ ኣብ ዙላ ጋንታ ምስ ሚካኤል ቦኾረ ከሎ ኣብ ካልኣይ ዲቪዥን እየ ዝፈልጦ ማለት እዩ። ምስኡ እውን በዓል ፍረ ቃልሲ ገለ ነይሮም ኣብታ ጋንታ እቲኣ። ግን ብፍላይ ናይ በረኸት የማነ ኣብኣ ከሎ እየ ዝያዳ ዝፈልጦ ነይረ። ንሕና እውን ደሓን ዝኾኑ ተቐዳደምቲ ኣብ ኣስቤኮ ነይሮምና። ግን ብፍላይ ኣብ ናይ ማእኸሎት በዛ ናይ ጊንዳዕ ውድድር ብናይ ንፋሲት ነይራትና። ብኣኣ ምናልባት ኣብታ ጋንታ ዙላ ትበሃልሲ ደሓን እያ ብዙሕ ስም ማለት ከምተን ተወዳዳሪት ኣይነበረትን። ደሓር ግን ካብታ ሽዓ መዓልቲ ግን ተወዳዳሪት ኮይና ምሰን ዓበይቲ ክለባት ዝመፃትሉ እዋን እዩ። ስለዚ ኣብታ ሽዓ ውድድር ድማ በረኸት የማነ ፅቡቕ ምንቅስቃሳት፣ ፅቡቕ መጥቃዕትታት ብምግባር ኣብ ፅቡቕ ደረጃ ክሳብ ቶፕ 3 ዝኣተወሉ መዓልቲ ስለ ዝነበረ ኣብኡ ብዝያዳ ክፈልጦ ክኢለ። ካብ ብድሕሪኡ እየ ከዓ ብተቐዳዳማይ በረኸት የማነ ናብ ጋንታ ኣስቤኮ ንኸስሕቦ ወይ ምሳይ ንኽፅምብሮ እቲ ውሳኔታት ጀሚረ ማለት እዩ። ኣፍቃሪ ቅድም ብሽክለታ ብሓፈሻ፣ ደገፍቲ ኣስቤኮ ድማ ብፍላይ ንበረኸት ዝዝክሩሉ ብዙሕ ኣጋጣሚታት እኳ እንተለዎም፣ ኣብ ቅድሚት ዝስራዕ ግን እንዳ ማርያም እያ። እዚ ተቐዳዳማይ ካብ ሳልሳይ ዲቪዥን ጀሚሩ ክሳዕ ቀዳማይ ዲቪዥን ዝነበረሉ ግዜ ብድምር ክሳዕ 50 ዓወታት ኣብ ዝመወዳደሩ ቦታ ዝሓፈሰ ብምዃኑ፣ ርእሲ ኩሉ ተቐዳዳማይ ከስርዖ ዝኽእል እዩ። በረኸት ኣብ ቀዳማይ ዲቪዥን ብምዃን ምስ ክለቡ ኮይኑ ካብ ዘስተማቕራ ብልጽቲ ዓወት ንኸካፍለና ኣብ ዝተወከስናዮ፣ እዚ ተቐዳዳማይ ናብ 2012 ዝተዛዘመ ዛዛሚ ውድድር ሻምፒዮንስ ዞባ ማእከል ብምምላስ እዩ ዝነበረ ዝኽሩ ንድሕሪት ተመሊሱ ኣካፊሉና። ኣስቤኮ ኣብዛ ውድድር ማለት ሻምፒዮን ቅድሚ ናይ ፍጻመ ውድድር ጸወታ ኣብ ዝገበሮ ጌጋ ቅማረ ብመቐናቕንታ ኤርቴል ተመሪሓ ዳርጋ እታ ዓወት ሪኣ ዝሰኣነት ኣጋጣሚ ዝተፈጥረ ኮይኑ ቀሪቡ እዩ። እታ ፍጻመ ግን ከመይ እያ ነይራ? በረኸት ዝኽሩ ብኸምዚ ዝስዕብ ኣካፊሉ ኣሎ። እዋ፣ ሓቂ ዘረባ እንዳ ማርያም ፈትወ እየ። ዋላ ክፃወት ከሎ ኣብኡ ክሰምዖ ከሎ ፈኹሰኒ እዩ። ዋላ ክዕወት ለደይኮንኩስ ፅቡቅ ፀወታ ክትርኢ ፃዕሪ እየ ዝፈቱ። ማለትሲ እቲ ውድድር እውን ኣህላኺ ኮይኑ ክውድእ እየ ዝደልዮ። ኩሉ ግዜ ከምኡ ደስ ዝብለና እየ። ዳርጋ ናብ ከምኡ ዓይነት ምስ ኣተኹ ከዓ እንዳ ማርያም ከዓ ብዝያዳ እንዳተዓወትኩሉ እንዳተዓወትኩሉ ከዓ ዝያዳ ምዒ ዝተማቕሮ ዝበዝሕ ዓወታተይ እውን ኣብ እንዳ ማርያም እዩ። ብዘይ ምግዳን ከባቢ 51 ዓወታት ኣለኒ እንዳ ማርያም ማለት እዩ። ምስ ናይ ሳልሳይ ዲቪዥን ካልኣይ ዲቪዥን ሓዊስካ 51 ግዜ ቀዳማይ ወፂአ ኣለኹ። ብዶኩመንት ስለ ዝሕዞ ይገርመኒ እዩ። ሞኖፖሊ ተቆፂርናየን ግን ካብ ሸውዓተ ሸሞንተ እውን ይሓልፋን እየን። እተን ቀዳማይ ደኣ ተኹለን ውሕድ እዩ ማለት እየ። እዋ፣ ኣብ 2012 ኣዝዩ ወጣር ዝኾነ ግዜ ነይሩ ማለት እዩ። ሻምፒዮን ምፅኣት ነይርና። ናይ ዞባ ወይ? ሻምፒዮን ዞባ ማእከል። ሕጂ ኣብ ሞኖፖሊዮ ብብዝሒ ኣቲና ማለት እዩ። ብዙሕ ነጥቢ ነይርና። ናይ በረኻ በዚ ናይ መንደፈራ ግን ዳርጋ ጌጋታት ፀወታ ተፃዊትና ብዙሕ ነጥቢ ከሲርና መፂና ማለት እዩ። ዳርጋ ኣብቲ ጋንታስ ባእሲ ኮይኑ። እቲ ዘሐጉሰካ ናይታ ጋንታ ኣብቲ ጋንታስ ባእሲ ኮይኑ ኣብቲ ኣኼባ። ኣሰልጣኒ ነድሪ ኣትዩ፣ ካልኦት ኩሎም ኣብ ስምዒት ኣትዮም። ሽዑ ከዓ ሰንበት፣ ሓሙስ ሰንበት ደሎ እቲ ውድድር። ሆ ተባሂልና ኣብቲ ኣኼባ ተጫፋጪፍና ገለ መለ ኣሰልጣኒ ኮርዩ ብጣዕሚ ማለትሲ ከመይ ተፃዊትና ከማን ኣይትርዳእናን እያ፣ ኣይትርዳእንን እያ። እንዳ ማርያም መፂና ግን ደይትርስዓኒ ቲፎዞ ናይ ቴለ ነይሮም፣ ዕምበባ ሒዞም መፂኦም ኣብቲ ውድድር። ንኩሎም ተቐዳደምቲ ዕምበባ ሂቦሞም። ሻምፒዮን ኢኹም ኢሎም ማለት እዩ? ኖ፣ ኖ፣ ከምኡ ደይኮነስ ናይ ትማል ዓወት ከዓ ደግምዎ ኢኹም ኢሎም። ዳርጋ ከምዚ ስንኻ ምሽ ትሕርቅም ሓሪቕ ዓይነት በቃ። ኣታ በጃኹም ገለ ንግበር ሎማዓንቲ ተባሂልና። ዳርጋ ፀወታ ክቕለስ ውዒሉ፣ ብፅቡቅ ሳይ ውዒሉ። ሃንደበት ኣብ ማንካ ቺንከ፣ ማንካ ሰይ ይኸውን። እስካቶ ገይረ ማለት እዩ። መክሰብ ምሳይ ከይዱ፣ ወዲ ቀሺ ምሳይ ከይዱ፣ ክሕዙ እውን ኣይከኣሉን። ልክዕ እንዳ ቀሺ ምስ ኣጠወና፣ ክልቲኦም ዓፅዮም። ገገዝኦም ከይዶም ባእ ገይሮም። ውድድር እኳ እዩ። ሰለስተ ኣርባዕተ ዙርያ ተሪፍና ኣሎ ክውዳእ። ሰንቢደ ኣበይ ኣለዉ ኢለ ቁሊሕ ቁሊሕ ኢለ ስኢነ እዮም። ከይደ ኣነ ማለት እዩ። ብድሕረይ ጋንታ ንዓይ መጥቃዕቲ ገይሮም ንዓይ መፂኦምኒ። እቲ ውድድር ሲ ኣብ መንጎ ናተይ ወዲ ቅዱስ፣ ኣሮን፣ ኔርና ማለት ራብዓይ ተዘይተጋገየ እዚ መሓሪ ተስፋፅዮን ነንሕና ጉያ ኣትዩ እቲ ውድድር ማለት እዩ። እታ ጉያስ በቃ ክሳብ እግረይ ዝብተኽ፣ እግረይ ሲ ከምዚ በቃ ገለ ነገር ተሰሚዕኒ በቃ። ማይስ ቀዳይ ክኣቱ ኣለኒ ስለ ዝበልኩ እየ። ክኣቱ ከለኹስ ዳርጋ ብሕንፃፅ ከምዚኦም ሓሊፎምኒ። ወዲቐ እውን ሽዑ ሰብ ሃሪመ ወዲቐ ግን ተረዳእኒ ከማን ተወዲኡ ዝኮርሶ ከመይ መን እዩ ኣትዩ ወዲ ቅዱስ በዚ መፂኡ ስዕመኒ ገለ በዚ መፂኡ ስዕመኒ ሳምሶም ሽዑ መፂኡ ነብስኻ ወፂእኻያ ክብለኒ እዚኣ ብፍሉይ ይርስዓ ማለት እዩ። ነብስኻ ወፂእኻያ እንታይ ማለት? እታ ጌጋ ፀወታ ተፃወት ናይ ሓሙስ ኣነ ብስምዒት ጋንታ ብስምዒት እትየ ዳርጋ ካብዚ ተጀሚሩ መንደፈራ በፂሕካ ንመፅእ ክሳብ መንጎዳስ ዳርጋ እታ ጋንታስ ዘለዋ ኣውፂኣ ጋሕ ክሳያ መፅያ ማለት እዩ። ሪስክ ወሲዳ ማለት እዩ። ኦቨር ኮንፊደንስ ጌርና ክሳይ ጌርና ኩላ ዓፅያ ማለት እዩ። እታ ጌጋ ድፈፀምናያ ስግናት እያ ሽዑ ኣርባዕተኛ ስፔኮ ቀዳማይ ካልኣይ ሳልሳይ ራብዓይ እንዳ ማርያም። ወላ እሱ ክኣምን ኣይከኣለን። ሻምፒዮን እዩ። ዳርጋ ተወዲኡ እቲ ሻምፒዮን። ነብስኻ ኣውፂእኻያ ኢሉና ከይዱ። ንምንታይ ነብስኻ ኣውፂእኻ ኢለ ክሳብ ሕጂ ድሓቶ ግን ዋላ እሱ ይምልሰለይን። እንታይ ሓሲቡ ነይሩ ብርእሰይ ሲ ኣይፈልጦን እየ። እዎ፣ እዎ፣ እዎ። ነብስኻ ኣውፂእኻያ ጥራይ በቃ ኢሉ ተሓጒሱ ስዒሙኒ። ከይድና እታ ሻምፒዮን ዳርጋ ብኣ ተወዲኣ። ኣዎ፣ ናይ በረኸት እንታይ እሞ ብዙሕ እንዲ ግን ኣነ ሕጂ ዝበዝሕ ግዜ ናይ በረኸት ብፍላይ ማይ እንድሕር ወቂዑ ዳርጋ ኣብ ክልተ ውድድራት ቆሪፁ ከይዱ ቀዳማይ ማይ እንድሕር ወቂዑ ብፍሉይ ዝዝክረሉ ኣብኡ ቆሪፁ ከይዱ ቀዳማይ ዝኣተወሉ ውድድራት ብፍላይ እንዳ ማርያም ሓንቲ መዓልቲ እውን ሞኖፖሊ እዚአን ይርስዐን ካብ ሓንጎለይ ፍሉያት ውድድራት ኣለዋ። ብዙሕ ግን ካብ ሓንቲ ስለ ዝበልካኒ እዚአን ካብተን ዘይርስዐን ኣብ ጭራ ቁረፅ ዝኣመሰለ ውድድራት ኣብ ብዙሕ ዓወታት ከምቲ ዝበልካ ግን ሓንቲ ብፍላይ ማይ ክወቅዕ ከሎ ዳርጋ ናይ በረኸት እያ ተዓወት ኢልካ ኢኻ መደምደምታ ትህበላ ማለት እዩ። ስለዚ እዚአን ብፍሉይ ይዝክረን ማለት እዩ። ካልእ ካልእ ኣሎ ምናልባት ከይውድኦ ከዓ እቲ በረኸት ኣብ ታሪኽ ሻምፒዮን ቅድም ብሽክለታ ኤርትራ ተዘካሪ ዝነበረት ህሞት ዘሕለፈላ ምስ ኦሎምፒካዊ ተቐዳዳማይ ዳንኤል ተኽለ ሃይማኖት ንምፍላዩ ኣጸጋሚ ብዝኾነ መንገዲ ሓያል ቅጽበታዊ ውድድር ብምክያድ ካልኣይ ደረጃ ዝሓዘላ ኣጋጣሚ እታ ብፍሉይ ዝዝክራ ምዃኑ እዩ ገሊጹልና። እታ ኣጋጣሚ ከመይ ከም ዝነበረት ዝኽሩ ኣካፊሉና ኣሎ። እንዴ፣ ኣነ መቸም ውድድር እንድዩ ብዙሕ ክሳይ ኣይገብረላኒ፣ ምኽንያቱ ካብኡ ብኸምኡ ክሰዓር ገለ መለ፣ ገለ ነገራት ዳኣትወካ ኣሎ ውሽጥኻ፣ ዝስማዓካ ስምዒት ኣሎ። ግን እቲ ውድድር ኣዝዩ ከቢድ ነይሩ። ከምዚ ሕጂ ፍኹስ ኣይኮነን፣ 245 ኪሎ ሜትር ነይሩ። ኣይርስዖን እየ እቲ ውድድር፣ ከመይ ኢሉ ከማን ክስዕዕ ከምኡ ተሰሪዑ። ልክዕ 190 ምስ ከድና ኢና ሃዲምና፣ 55 ኪሎ ሜተርና በይንና ተጓዒዝና፣ ሰለስቴና ማለት እዩ። ኣነ፣ ሜሮን ርእሶም፣ ዳንኤል ተኽለሃይማኖት። ሽዑ ዓቢ ዝኾነ ህርፍርፎት ነይርና፣ ምኽንያቱ ድሮ እቲ ውድድር፣ ንካናዳ ተመሪጽና ስለ ዝነበርና፣ ኣብ ኣኼባ እውን ኣብዚ ዝተዓወተ ሰብ፣ ንዩሲኣይ ክኸይድ እዩ፣ ስእሉ ኣብ ዩሲኣይ ክዝርጋሕ እዩ። ብዙሕ ዘይነበረ ነገር ማለት እዩ። ሽዑ እዚ ዕድል እዚ ቀሊል ኣይኮነን፣ ጽባሕ ብልብኹም ክትጻወቱ ኣለኩም ገለ መልእኽትታት ተዋሂብና ማለት እዩ። ኣጋጣሚ ናሽናል ቲም ነርና፣ ሽዑ ናይ ካናዳ ምሩጻት ነርና። ሽዑ ትገርመካ እቲ ልምምድ እውን፣ ጽቡቕ ምድላው ነይሩ፣ ግን፣ ዳርጋ ሳፕራይዝ ኮይና ነዊሕ እዩ። ማጃሕጃሕ ንመጀመርያ ግዜ እዩ፣ ኣይትፈልጦን ኢኻ እቲ ናቱ ክስታይ። ድሓር ምስ ከድና 190 ኪሎ ሜትር ምስ ከድናስ ዳርጋ ቁሊሕ ተበልካ ተጻዋታይ ኩሉ ዳርጋ በቲ ኢንዱራንስ ተወዲኡ። ሽዑ መጥቃዕቲ ገይረ ከይደ በይነይ ማለት እዩ። ኣኽሊሉ ነይሩ ምሳይ፣ ኣኽሊሉ ተቖሪጹ። ድሓር እዮም ዳንኤልን ሜሮን መጺኦሙኒ። ክልቴና ተባረርና ዳርጋ ወዲና ሜሮን ኣየብረየናን። ክልቴና ተባሪና በቃ ንሱ ካብ UCI በፂሑ ስለ መፂእ ነበረ ዕድል ነይርዎ እዩ። ኣነ ኸዓ ንዑ ክስዕር ትጥምጥም ማለት እዩ። ዳርጋ ሙሉእ ኮንፊደንስ ገይረ እየ ተፃዊተ ሓቂ ዘረባ። ዳርጋ እቲ ስፕሪንት እውን ብዙሕ ሕንፍሽፍሽ እዩ ነይርዎ። ካብ እንዳ ገብረትንሳኤ ጀሚሩ ስፕሪንት ፖላታ ኢቨን ብድሕሪት መፂኡ ስካቶ ምስ ገበረልና ብድሕሪት ተርኪብና ማለት እዩ። ንዑ ክንጎይ ካብኡ ኢና ጀሚርናያ። ካብኡ ተቐጥቂጣ እዚ ኩሉ ፋኛትራ ኣይርስዖን እየ። ናይ ኣራት ከባቢ ዘሎ ገለ መለ ከመይ ኢልና ሳይክል ከማን ብኮደ ይኮና ሽዓ ንገርመኒ እዩ። ንዑ እንዳሃረምና ኢና ንኤቨን ኣብ ልክዕ ኣብታ ማይ ጥምቀት ኣርኪብናያ። ካብኣ ኸዓ ኣነ ተበጊሰ ማለት እዩ። ናርጋ እናተጓነፅና ኢና ተጠዊና ኣንጎሎ ክልቴና። እታ ፍጻሜ ክዝክራ ከለኹ እንድዒ፣ ክሳብ ሕጂ እውን ንዓይ ዘረባ ኣይተዋሓጠለይን እያ። ዳንኤል እውን ባዕሉ ኮንጉራ ኢሉኒ ከይዱ። ክሓጎሰካ ኢሉኒ ከይዱ። ድሓር ግን ናብ ሕንጻጽ ርኢና፣ ቪድዮ ርኢና፣ እሱ እዩ ተዓዊቱ ምስ በሉኒ። ከም ሰብ ሓቂ ዘረባ ሰሚዕኒ፣ ሕማቕ ሰሚዕኒ፣ ምሽ ክሳይ ኮይነ። ድሓር ግን ንመጻኢ ክትጥምት ስለ ዘለካ፣ ሽዑ ንጽባሒቱ እቲ መገሻ ተቐይሩ ንሞሮኮ ጸወታ ስለ ዝነበረና፣ ናብ ሞሮኮ ሄድና። ዳርጋ ሕነ ሕነ እናውጻኻ ትኸይድ ማለት እዩ። ትሬን ሰሪሐ፣ ኣኾላ ካብታ ዙር ኤርትራ ኸዓ ተዓዊተ ማለት እዩ። ተራኺብና ኣጋጣሚ ምስ ዳንኤል ንዑ ኢለ ደይኮንኩስ፣ እቲ ህልኻት እውን፣ እሱ ምምፅኡ ፅቡቅ ክሳይ ኮነልካ እዩ ማለት እዩ። ስፖርታዊ ህልኽ እዩ። ብጣዕሚ ዘድንቆ ተፃዋታይ እዩ። ምስኡ ዙር ኤርትራ እውን ብሓንሳእ ተፃዊትናዮ። ኣጋጣሚ ከዓ እቲ ናይ ክሳይ ነገር ከዓ ቀዳማይን ካልኣይን ኮይና ኣዛዚምናዮ ንዑ። በረኸት የማነ ኣብ ሃገርና ኣብ ዝካየድ ዝነበረ ሃገራውን ኣህጉራውን ውድድራት ብዘዋህለሎም ተመክሮታት ተሓጊዙ ካብቲ ዝለመዶ ዓወታት ከይተባተኸ ክግስግስ ድሕሪ ምጽናሕ፣ ኣብ 2009 ፈለማ እዋኑ ብኣህጉራዊ ደረጃ ተሰሪዑ ዝተኻየደ ዙር ኤርትራ 2009 ብምዕዋት ንሃገሩን ንክለቡን ሓበን ኮይኑ እዩ። ብድሕሪኡ ኣብ ዝሰዓበ ዓመታት እውን ንዝተቐዳደማይ ኣብ ዝቕጽላ ዙራት ማልያ ሃገራዊት ጋንታ ኤርትራ ብምልባስ ብዙሕ ዓወታት ተጎናጺፉ እዩ። ሕጂ ዙር ኤርትራ ክልተ ዙር ኤርትራ ተጻዊተ፣ ክልተ ዙር ኤርትራ ተጻዊተ ማለት እዩ። እቲ ሃገራዊ፣ እቲ ከዓ ሎካል ናይ ሃገርና ማለት እዩ። እቲ ሃገራዊ ብምሉእ ተጻዊተ እየ። እተን ዝነበራ ሓሙሽተን፣ ኣብ ሓሙሽተን ተሳቲፈ ማለት እዩ። ኣብቲ ሎካል እውን ተሳቲፈ እየ። እታ ቦኽሪ ናይ ዙር ኤርትራ ትበሃል 2009 ግን፣ እታ ሃገራዊ ትበሃል እዛ 2009 እያ። ብኸምኡ ኢኻ እታ ቦኽሪ ምዃና እታ ፍሬም ተገይራ እታ ስእሊ ተሰቒላ። መሲ እቲ ክሳይ እውን ክስምግዳን ከይተኸውን እታ ማልያ ናይ መጀመርያ ስለ ዝኾነት ናይ መጀመርያ ዕዉት ምዃነይ ከዓ ብኸምኡ እታ ማልያ ብኽብሪ ሒዘያ ማለት እዩ። ኣብ ካልእ ከዓ ተሳቲፈ፣ ብድሕሪኡ እውን ምስ ናትናኤል ዝተዓወተሉ ዙር ኤርትራ እውን ተሳቲፈ፣ ኣብ ናይ ራብዓይ ኮይነ ወዲኤ ብኡ። ብድሕሪኡ እውን ኣብ ማእኸል ከተማ ብጫ ማልያ ተመንጠልኩሉ ሰዓት ኣሎ ናይ ዙር ኤርትራ፣ ዳግማይ ክደግሞ እናበልኩ፣ ሜሮን ርእሶም። ወዲ ጋንታ? እወ፣ ናሽናል ቲም እንዲ? ኦኬ፣ ናሽናል ቲም። ናሽናል ቲም ግን ወላ ሓንቲ ሽዑ ጌጋታት ነይሩ፣ ብዙሕ ሕጂ ብዙሕ ምትንታን ኣየድልየንን እዩ። ጌጋታት ክኸውን ይኽእል እዩ። እሳ ሓሊፋ፣ ብድሕሪኡ እውን፣ መኽሰብ ተዓወተላ እውን ኣብ ኣንበሳ ዓቐበት ኮይነ ወዲኤ ማለት እዩ። ኣብኡ ከዓ ናይ ሳልሳይ ቺስ ወዲኤ። ብድሕሪኡ እውን፣ ናይ ዳይሜንሽን ዳታ መፂኦም ነበሩ ናይ MTN ዝተዓወተላ እውን፣ ክዕወተላ ክእል ነይረ። ሕጂ እውን ናቱ ክሳብ ትገብር ኣይትኽእልን ኢኻ። ኣብኡ እውን ካልኣይ ኮይነ ወዲኤ ማለት እዩ። ብናይ ዓቕሚ እውን ካልኣይ ኮይነ ወዲኤ። ዳርጋ ኩለን ተሳቲፈ እየ። በረኸት የማነ ኣብ 2007 ኣብ ሃገረ ካሜሮን ኣብ ዝተኻየደ ውድድራት ሻምፒዮን ኣፍሪቃ ንሃገርና ኤርትራ ናይ ፈለማ ዝኾነት ነሓስ መዳልያ ኣብ ውድድራት ክሮኖሜተር ብምምጻእ ነቲ ብድሕሪኡ ዝሰዓበ መዳልያታት ሃገርና በሪ ዝኸፈተ ተቐዳዳማይ ብምዃኑ ብፍሉይ ይጥመት። ብዘይካዚ እውን በረኸት ኣብ ዝተፈላለያ ሃገራት ከም ኣልጄርያን ቡርኪና ፋሶን ውድድራት ብምስታፍ እውን ሃገርና ኤርትራ ብዓወታቱ ከተንጸባርቕ ከላ ተራ ናይዚ ተቐዳዳማይ ወሳኒ ምንባሩ ንምዝካሩ ኣየሸግርን። በረኸት ኣብ 2015 ካብታ ብዙሕ ታሪኽን ክብርን ዓወታትን ዘስተማቕረላ ክለብ ኣስፔኮ ብምስንባት ናብ ክለብ ሰምበል ተጸንቢሩ ንሓደ ዓመት ድሕሪ ምጽዋቱ ኸኣ ሃንደበት ካብ ብሽክለታ ዓለም ወሪዱ። በረኸት ካብዚ ዓውዲ ምስ ዝነበሮ ብርቱዕ ፍቕሪ ድሕሪ ምስንባቱ ጠቕሊሉ ካብ ብሽክለታ ኣይተፋነወን። እቲ ብደናጉ ዝሰርሖ ታሪኽ ተቐዳደምቲ ብምስሓል ንሃገር ዘጸውዓ ተቐዳደምቲ ደቂ ኣንስትዮ ንምፍራይ ካብ ምሕላን ዝተላዕለ ኣብ 2018 ንጋንታ ደቂ ኣንስትዮ ክለብ ዓራግ ንምስልጣን እዩ ተሰማሚዑ። እዋይ፣ ካብ ብሽክለታ ወራርዳይ ሃንደበት እዩ። ኣጋጣሚ ኣብ ጋንታ ኣስፔኮ ንኣሽ ንኣሽ ደይ ምርዳእት ነይሩ፣ ናይ ኣሰልጣኒ ናይ ምዃን ደይ ምዃን፣ ስዒቡ እውን ናይ መገሻ ጉዳያት ነይሩ። ኣብኡ ብዙሕ ምርዳእ ተሳኢኑ ማለት እዩ። ካብ ክለብ ኣስፔኮ ክለቀቕ ተፈቒዱ ማለት እዩ። 2015 ምስ ወፀኹ ዳይሬክት ናብ ጋንታ ሰምበል ኣትየ። ኣብ ጋንታ ሰምበል ዳርጋ ዓመትን ገለን ምስ ተፃወትኩ ዳርጋ እቲ ዝለመድኮ ኣብ ኣስፔኮ ብዙሕ ነገራት ህይወት የሕሊፈ ኣስፔኮ። ኣዝዮም ምቁራት ተቓደምቲ፣ ሓያላት ተቓደምቲ ህይወት ነበሮ ነገራት ስለ ዝነበረ ናብ ሰምበል ምስ ከድኩ ዳርጋ ንኣሽቱ ጸኒሖምኒ፣ ዳዊት ሃይለ እውን ጸኒሕኒ፣ ግን ከምቲ ድለ ክሰዓዓል ኣይከኣለን። ሃንደበት ናይ መርዓ ጉዳይ መጺኡ። እቲ ናይ ብሽክለታ እውን ቀዳማይ ኣትየ እታ ኮርቶ ገዲፈያ። ከም ኣብል ነይረ፣ ቀዳማይ ኣትየስ ገድፋ እየ ነይረ። ኣጋጣሚ ጋንታ ሰምበል ቀዳማይ ኣትየ እታ ብሽክለታ ክረክቦም ከለኹ ሰንቢዶም እዮም። ነጥቢ ከለካ ቀዳማይ ኣትየ ካብ ገለ መለ ኢሎምኒ። በቃ ደሓን ከምዚኣ መርዓ መደብ ስለ ዘላ ኢለ እታ ክሳይ ኣቋሪፀያ ማለት እዩ። እወ፣ ኣብ ቅድመይ ኢሳያስ ወልደትንሳኤ ሒዝዋ ጸኒሕኒ። ተዘይተጋግየ 4 ዓመት፣ 3 ዓመት ሒዝዋ ቅድመይ ነይሩ። ንሱ ክእለ ከሎ እታ ጋንታ ተረኪበያ ማለት እዩ። ናብአን ክመጽእ ከለኹ እውን ሓደ ነገር ንምስራሕ እየ ብዕላማ እየ መጽየ። ኣብተን ደቂ ኣንስትዮ እስከ ገለ ነገር ክፍጠር ኣለዎ ኢለ መጽየ። ዳርጋ ጽቡቕ እውን ሓቂ ዘረባ ጽቡቕ ሰጒመ። ምስ ኣዕሩኽተይ ኣለዉ ተቓደምቲ ዓበይቲ፣ ካብኦም ገለ እናምጻኻ ገለ እናምጻኻ እንተን ተቓደምቲ እውን ጽቡቕ ሞራል እናሃብና፣ እቲ ዘይፈልጦ ነገራት እውን ናብ ገዛ እንዳምሃርና፣ ልምድ እውን በቲ ዓቕመይ ፍልይ ዝበለ ልምድ እናገበርኩ ዳርጋ 2 ዓመትን ፈረቓን ካብ ዓወት፣ ጠቕላላ ካብ ዓወት ከይወፀኹ፣ ስዕረት እውን ከይመፀ፣ እታ ጋንታ ኣዝዩ ብዙሕ ዋንጫ ብውልቂ ካብ ቀዳማይ ክሳብ ካልኣይ ሳልሳይ እናሸለምካ ኣብ መንጎ ምናልባት ሓደ ሰብ ተዘይኣትነ ተዘይጋገየ ብፅቡቕ ዓወት እዩ ቆይሙ። ደሓር ግን እቲ ዕቤት ናይቲ ብሽክለታ ክትርኢ ኢልካ ትርኢ፣ እቲ ርእስኻ እውን ገፍሓካ፣ እስከ ለውጢ ተመፀ፣ ምስተን ኣዋልድ ብዙሕ ክሳይ ስለ ዝነበረ ለውጢ ንምምፃእ ኢልካ ናብ ኣወዳት ሽፍት ንምግባር ከዓ እታ ጋንታ እውን ደሓር ብድሌተይ ተረከቡኒ ኢለ ረኪበያ ወፅየ ማለት እዩ። ራእይ በረኸት ኣብ ውድድራት ብሽክለታ ሃገርና ዓይነታዊ ለውጢ ንምምጻእ ክሰርሕ ባህጊ ከም ዘለዎ ብምግላጽ፣ ምስ መዛኑን ኣያታቱን ኮይኑ ነዚ ስራሕ ንምስራሕ መደብ ከም ዘለዎ እዩ ኣፍሊጡና። እዋ፣ ሕጂ ምስዚ ዘሎ ናይ ሃገራዊ ፌደሬሽን ኣካይዳ ብዙሕ ነገራት ደብልሓና ነገር ኣሎ። ምክንያቱ ምስዚ ኩሉ ዓመታት ተወዳዲርካ፣ እዚ ኩሉ ዓመታት ሰሪሕኻ፣ ንሌቨል 1 ትምህርቲ እንዳኸልከሉኻ ክኸዱ፣ እዚ መንግስቲ ደረጃ እውን ክሕሰበሉ ዘለዎ ሓሳብ ኮይኑ ይስምዓኒ። ምክንያቱ እንታይ ደኣ እሞ እዚ ኩሉ ዓመታት ዳሓዝካዮ ተመክሮ ብትምህርቲ ብሲልካ ኣብ ዝለዓለ ደረጃ ዝተዓጻጸፈ ነቲ ዘሎ ሃጓፋት እናመላእና፣ ኣነ እንድዒ ፍሉይ ዓይነት ኣካይዳን ውድድርን ክገብር ባህገይ። ተራእዩ ናተይሲ ፍሉይ ልምድን ፍሉይ ውድድርን ዘለና ውድድር ንዒቐ ኣይኮንኩን፣ ፍሉይ ነገር፣ ምክንያቱ ዘለና ዕቑር ሃብቲ ኣቃሊልካ ዝረአ ስለ ዘይኮነ ብፍሉይ ክጽዕረሉ እየ። ምስ መዛነይ፣ ምስቶም ዓበይቲ ኣሕዋተይ ኮይነ ኣይርብርብን እየ። ዋላ እዚ ትምህርቲ እንተተኸልከልና እውን ብኻልእ መንገዲ ንኣትወሉ መንገዲ ክንመዝ ኢና። ነዚ ግን ኣይድቅሰሉን እየ ኣነ ማለት እዩ። ናብ ውልቃዊ ህይወቱ ምስ ንምልከት፣ በረኸት የማነ ኣብ 2017 ምስ ወይዘሮ ሃና ተኽለ ዝተባህለት መጻምድቲ ቃል ኪዳን ብምእሳር፣ ኣብዚ እዋን እዞም ስድራ ሰለስተ ውሉዳት ተባሪኾም ኣለዉ። መቐዳድምቱ ዝነበሩ ከም ፕሮፌሽናላት ተቐዳደምቲ ናትናኤል ብርሃነን ሜሮን ተሾመን እውን ብዛዕባ በረኸት ዝሃቡና መብርሂ ካብ ብዙሕ ንሒደት ናባኹም ከነቕርቦ ኢና። በረኸት ኣብ 2006 ቀንዲ ኣብ ስፔኮ ተራኺብና ማለት እዩ። ባት ቅድሚኡ እውን ንፋለጥ ነርና፣ ከም ተቐዳደምቲ ብሓደ እውን ኣብ ትሬን እውን ንራኸበሉ እዋን ነይሩ። ቀንዲ ግን ኣብ 2006 ኣነ ኣስፔኮ ኣብ ዝተጸንበርኩሉ፣ ናይ በረኸት ማልያ ተኪኤ ኣነ ናይ በረኸት ካልኣይ ዲቪዥን ስኒ ናይ በረኸት መተኪኤ መጽኤ፣ በረኸት ከኣ ንቀዳማይ ዲቪዥን ሰጊሩ ማለት እዩ። ብድሕሪኡ ኣብ 2006 ኣብኡ ኣብ ንጅምረሉ ነበርና፣ ከም ናትና ንዓና ስኒ እቲኦም ድምህሩና ዝነበሩ ኣብቲ እዋን እቲ ኣብ መኪና ኣብ ዘይነበረሉ እዋን ምስ በረኸት ከይዱ ንበሃለሉ እዋን ትሬኒንግ ነይሩ። ምስ በረኸት፣ ኣኽሊሉ ጎይትኦም፣ ምስዚኦም ተፃወትቲ ኢና ንወፅእ ነርና ትሬኒንግ። ኣብ ቀዳማይ ዲቪዥን ከዓ ኣየፀመውንን። ምፅእ ምስ በልኩ ኣዝዮም ድልዱላት ተፃወቲ እዮም ፀኒሖምኒ። በረኸት፣ ካንቻ፣ ኣኽሊሉ፣ ዮናታን፣ ጃኒ፣ ወዲ ኣካለ ዝርከቧ ጋንታ እዮም ፀኒሖምኒ። ኣዝዮም ኣዝዮም ድልዱላት ተቐዳደምቲ እዮም ፀኒሖምኒ። ደልዲሎምስ ንዓይ ከዓ ክደልዱልና ከዓ ግዜ ኣይሃቡን ማለት እዩ። እቲ ቢለስ ናብ ዓወታት ዝበፅሐሉ እዋን ረኺበ ማለት እዩ። ምክንያቱ እቲ ናቶም ድልዳለ ነቲ ስራሕ ዓይሞም እንዳተዓወቱስ ንዓይ እውን ብዙሕ ስራሕ ከይሰርሕኩ ፅቡቅ ገይረ ወዲኤ ውድድር ንክስዕር እውንስ ኣዝየ ተሓጊዘ ማለት እዩ። ኣብ ቀዳማይ ዲቪዥን ኣሰጊረስ ብዙሕ እውን ኣይተፀመኹን ማለት እየ። ምስ በረኸት የማነ እኮ ኣብ ኣስፔኮ ዝኣተኹሉ ግዜ ማለት ንሶም ኣብ ቀዳማይ ዲቪዥን ከለዉ ኣነ ካልኣይ ዲቪዥን ምስ ኣተኹ እየ እቲ ሌላ ጀሚሩ። ሽዑ ንሱ ከም ምስ ዓበይቲ ኮይኑ ንዓና ንኣሽቱ ኣብቲ ትሬኒንግ ናይ ምሻለካ ከምዚ ምሕባር ገለ መለ ከማ ብፅቡቅ ተሓበርና ነይሩ። ፅቡቅ ክሳይ ነይሩ። ሊድ ምግባር ገለ። ሽዑ ክሳብ ቀዳማይ ዲቪዥን እቲ ሌላናስ ብዙሕ ክሎዝ ኣይኮነን ነይሩ። ሞር ግን ኣብ ቀዳማይ ዲቪዥን ኣብ ዝሰገርኩሉ 2012 ብሓንሳእ ኮይና ኣብቲ ቀዳማይ ዲቪዥን ክንፃወት ምስ ጀመርና ግን ሞር ክሎዝ ኮይኑ ማለት እዩ ሌላና። ኣብ መወዳእታ ከምቲ ዝበሃል ነዚኦም ከምዚኦም ዝበሉ ከዋኽብቲ ክንፈልጦምን ክብሪ ድማ ክንህቦምን ይግባእ እናበልና ነዚ ኣብ ቅድድም ብሽክለታ ኣሰር ኣያታቱ ብምስዓብ ዘይሃስስ ታሪኽ ዝሰነደ ገዲም ተቐዳዳማይ በረኸት የማነ ድማ ኣብ ቀጻሊ መደባቱ ምቕናዕን ምስላጥን ክኾነሉ ንምነ። ዝኸበርኩም ተዓዘብቲ ንሎም ሰሙን ዘዳለናዮ መደብ ከዋኽብቲ ስፖርት ኣብዚ ይፍጸም። ሰላም። ዝኸበርኩም ተኸታተልትና ንሎሚ ሒዝናልኩም ዝቐረብና መደብ ለሰ ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤረ ቲቪ ንገድፈኩም። ብወገነይ ሰላም።